ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ትሕዝቶታት ሒዝናልኩም ዝተፈላለዩ ኣጋይሽ እንመጸኩም፣ ንሎሚ እውን ኣብ ኣሰር ሰዓብ ናቱ ሓደ ጋሻ ሒዝናልኩም መጺና ኣለና። ቅድሚ ናብ ጋሻና ብቐጥታ ምስጋርና፣ ኣኽባር ናይ ኣስመራ ክንህበኩም። ኣስመራ ኣብዚ እዋን እዚ ክራማት መሊሱ፣ እዋኑ ክራማት ከም ምዃኑ መጠን፣ ዝናብ ኣብ ትስፉው ሃዋህው፣ ብዘተስፉ ሃዋህው ጀሚሩ ኣሎ። እዚ ጥራሕ ዘይኮነ፣ እቲ ሽሻይ ኤርትራ ዝኾነ በለስ እውን እናጀመረ እዩ። ኣዝዩ ደስ ብዘብል ሃዋህው እዩ ዘሎ እዚ እዋን እዚ ክራማት ኣብ ኤርትራ፣ ኣብዛ ኤርትራና ማለት እዩ። ስለዚ ብቐጥታ ናብ ጋሻና ከብለኩም። ናይ ሎሚ ጋሻና መቐጸልታ ናይቲ ብዝሓለፈ እዋን ሃዋርያት ሃብተ እታ ማራኺት ኮሎኔል ብዝብል ኣርእስቲ ዘምጻናልኩም መቐጸልትኡ ከነምጻልኩም ኢና ኢልና ሓቢርና፣ ኣብ መብጽዓና ድማ እንሆ ሒዝናዮ መጺና ኣለና። እሞ ሃዋርያት፣ እንኳዕ ደሓን መጻእኪ ንሎም እውን። እንኳዕ ደሓን ጸናሕኩም። ቅድሚ ብቐጥታ ናብ ዕላልና ምእታውና፣ ዝሓለፈ ክልተ ወርሒ ሱዳን ኢኺ ቀኒኺ፣ ዳርጋ ሓመድ እግርኺ ከይነገፍኪ ለንቅነ ኢኺ ኣቲኺ ናብ ኤርትራ። እሞ ከመይ ነይሩ ሱዳን? ጽቡቕ። ኣነ ከም ሃዋርያት መጠን መቸም ንኤርትራ ዘርክብ ኣሎ ኢለ ኣይሓስብን እየ። ምኽንያቱ ሱዳንሲ እንታይ ዓይነት ምዃና ነፍሲ ወከፍ ስደት ዘሎ ኤርትራውስ ንሱዳን ከይረገጸ ዝሰገረ ሰብ የለን። ሱዳን ኣብዚ እዋን እዚ ከዓኒ ብሓፈሻዊ እንተ ብዜና ድዩ እንተ ብኻልእ መጉልሒ ድምፅታት ድዩሲ ዘይፈልጣ ሰብ የለን ክብል ኣይክእልን እየ። ሱዳን እቲ ቅድም ዝፈልጣ ምናልባሽ ክፈልጣ ክእል ይኸውን። ኣብዛ ሰዓት እዚኣ ዝረኣኽዎ ግን መዓልታዊ ከም ሰላማዊ ሰልፊ ኣሎ፣ ልቺ ምጥፋእ ኣሎ፣ ሙቖት ኣሎ። ንሓደ ክልተ ኤርትራውያን ከኣ ንዝሰማዕክዎም እዝርፍዎም እዮም ዘለዉ ኣብ ሱዳን። ኣብ ሱዳን። ስለዚ ሲ ኤርትራ ግን ወግሐ ጸብሐ ለይቲ ኣቲኻ ዝብለካ የለ፣ ምሸት ወጺኻ ዝብለካ የለ። እቲ ሰላምሲ ኣብ ኤርትራ ኣሎ እየ ዝብል ከም ሃዋርያት መጠን። ስለዚ እቲ ሓፈሻዊ ናተይ ትዕዝብቲ እዚኣ ትመስል። ሓፈሻዊ ግን ንኤርትራ ምስ ክሊማኣ ድዩ፣ ምስ ጸጥታኣ ድዩ፣ ምስ ሰላም ምዃና ድዩ፣ እዚ ኩሉ ንዓይ መቸም እንድዒ ኤርትራስ ልዕሊ ኤርትራ ኣሎ ይብልኒ ይኸውን። ህዝባ ኸኣ ባዕሉ ይምስክራ ኸውን። ህዝባሲ ናይ ብሓቂ ባዕሉ ዝምስክራ እዩ። ስለዚ ሰላም፣ ፍቕርን ሕውነትን እቶም ጀጋኑ ዝኸፈለሉ ህይወት ከኣ ነዚ ኢሎም እዮም። ሕጂ ሓፈሻዊስ እዚ ትጽቢት እዚ ከም ዘሎ ጥራይ እየ ዝፈልጥ ኣነ። ኣዝዩ ጽቡቕ ነገር እዩ ሃዋርያት ሃብተ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ንተጋዳሊት ሃዋርያት ሃብተ ኣብቲ ቀዳማይ ክፋል ሃዋርያት ሃብተ እታ ማራኺት ኮሎኔል ብዝብል ኣርእስቲ ምስ ኣቕረብናልኩም፣ ኣይደንጎየትን፣ ቀልጢፋ እያ ንሱዳን ከይዳ። ብዙሓት ድማ እናደወልኩም፣ በቲ ብኡ ዝሃብናኩም ቁጽርታት ኣበይ እያ ከይዳ ሃዋርያት፣ ኣበይ ከይዳ ደሊናያ ስኢንናያ ክትብሉ ወሪሕኹም። እቲ ጉዳይ ናብ ሱዳን እያ ከይዳ። ንምንታይ ዕላማ ኢኺ ሱዳን ከይድኪ? ኣነ ጓለይ ክርኢ እየ ከይደ። ዕላማ ካልእ የብለይ። ናይ ጥዕና ኣይኮነን? ናይ ጥዕና ኣይኮነን፣ ይመስገን ፈጣሪ። ደሓን እታ ጥዕናይ ከኣ ኣብዚኣ ዝቆጸራ ጥራይ እያ። እቲ መውጋእቲ እዩ ንዓይ ዘሸግር ክኸውን ይኽእል፣ ብውሽጢ ክሳቕየኒ ይኽእል ይኸውን። ጓለይ ርእየ ግን መጽየ። ካልእ ሕክምና ገለመለ ዝብል ሕክምና ከማን ከም ኣነሲ ሱዳን ኣሎ ሕክምና ኣይብልኒ። ምኽንያቱ እቲ መድሃኒት ገለገለ ክህሉ ይኽእል ይኸውን። እቲ ዝኣምነሉ ሰብ ከኣ ክኣምነሉ ይኽእል ይኸውን። ኣብኡ ሓሚምካ ግን ዝዕቅነካ ሰብ ከማንሲ ሰብ ደሊኻ ኸኣ። ኣነስ ኣብቶም ዓበይቲ ሓካይም ኣይኮትኩን፣ ግን ኣብ ሓደ ከይደ ነይረ ሽኮር ኣለሃኒ። መቸም ደሓን ደሓን ኢኻ ትብሎ። ምኽንያቱ ንግዚኡ ከምዚ ቀዳማይ ረድኤት ክኸውን ይኽእል ይኸውን። ሓፈሻዊ ግን ኣብቲ ሕክምና ኣቲኻ ከማን ንንዓና ዘርክብ የለን። ስለዚሲ ሓፈሻዊ ኣቓልቦና ንደገ ዝብል ስለ ዝጸንሐ ጥራይ እምበር ንሕና ኣብ ኤርትራ ኮይንና ክንሕከመሉ ዘይንኽእል ጉዳይ የለን። ኣዝዩ ጽቡቕ ነገር። ተጋዳሊት ሃዋርያት ሃብተ ብቐንዱ ጓልኪ ንምርኣይ ምዃኑ እቲ ዕላማ ገሊጽክሎም ኣለኽን ተኸታተልቲ ኤኤምኤን። እሞ ኣብቲ ዝሓለፈ እዋን ካብ ኣተዓባብያኺ ክሳብ ናብ ገድሊ ምውጻእኺ፣ ኣብቲ ሓርነታዊ ቃልሲ ዝነበረኪ ሱታፌ፣ ክሳብ ናጽነት ኣእቲኽና ነይርኪ። ኣብቲ ሽዑ እዋን ዝተረፈና ክጥቀስ ዝነበሮ ነጥብታት ኣብቲ ገድላዊ ጉዕዞኺ እሞ፣ ሎሚ ብኡ ክትፍልምልና፣ ብኡ ጌርና ናብቲ ዝሰፍሐ ሕቶታትና ክንኣቱ። ዕላማና መቸም ንሃገር ናጻ ምውጻእ እንድዩ። ነፍሲ ወከፍ ኤርትራዊ ኸኣ ከክንዲ ጭራም ግቡእ ዝፈጽም ህዝቢ ምዃኑ እየ ዝፈልጦ። ንሕና ኸኣ ዕላማና ኸኣ ኣርባዕተ ነጥቢ ሂብና ኣሎ ክንብል ንኽእል። ኣርባዕተ ነጥቢ ግን ድሕሪ መገረጃ ኸኣ ክህሉ ከም ዝኽእል ከኣ ርዳእና። እቲ ኣርባዕተ ነጥቢ ዘይምሃብና ኸኣ ምናልባሽ ኣብ ትሕቲ መግዛእቲ ስለ ዝጸንሐ ህዝቢ ኤርትራ ብዙሕ በሰላ ክህልዎ ከለኹ ኣሎ ኸኣ። ከም ሓፈሻዊ ግን ገድሊ ከይድና ንገድሊ ናጽነት ኣምጺና ክንኣቱ ኢልና ሓሳብ ኣይነበረናን። ናጽነት ምርኣይና ከኣ ዓቢ ኩርዓት እዩ ዝስምዓኒ ንዓይ። ሓፈሻዊ ግን ኣብቲ ዝሓለፈ ምናልባሽ ኣቐዲምና እቲ ዝገለጽክዎ ከማን ድሕሪት ነይሩ። ኣቐዲሙ ግን ምስ እዋናዊ ሕቶ ብዛዕባ እቲ ናይ ኮሎኔል ትበል ቃል መጽያ ነይራ። እዚኣ ኸኣ ቅድሚኡ ዝነበረ ጉዳያት ግን ኣሎ። ንሱ ኸኣ ምናልባሽ ከም ነጥቢ ብጽሕ ብጽሕ ክብለን ዝደሊ፣ ንኣብነት ናይ ባሮንቱ ኣሎ። ባሮንቱ ንሕና ኣብ ናቕፋ ምስ ደየብና፣ ኣብ ናቕፋ ነዊሕ ግዜ ኢና ጌርና፣ ንባሮንቱ ምጥቃዕ ምስ ተባህለ ግን ከይድና፣ መራሒ ክፍለ ሰራዊትና ዓሊ ብርሂም እዩ ነይሩ። መግለጺ ክህበና ከሎ ኸኣ፣ እቲ ጉዳይ ሽዑ ብክፍለ ሰራዊት መጠን፣ ብብርጌድ መጠን ብምሉእ ተገሊጹ። ንሕና ኣብቲ እዋን እቲ ብወገነይ ዝነበረ፣ ሓፈሻዊ ንባሮንቱ ብሸነኽ ሰሜን ስለ ዝነበርና፣ እቲ ኩነታት ተወዲኡ ነይሩ። ብካልኦት ኣሃዱታት ስለ ዝኣተዎ፣ ንሕና ብሸነኽ ሰሜን ስለ ዝነበርና፣ ንበዓል ኣቑርደት ገጹ ኣንፈቱ ስለ ዝነበረ እቲ ናህና ቦታ፣ ምሉእ መዓልቲ ተኹሲ ኣይወዓለናን። ኩነታት ኩሉ ተጠቕሊሉ፣ ካብ ናይ ባሮንቱ ተጠቕሊሉ፣ ኩሉ ናብዚ ንላዕሊ ገጹ ዝድይብ ነይሩ። በዓል እዚ መን ሽሙ እዚ በዚ ላዕሊ ገጹ ጠቕሊሉ፣ ኖ፣ ኖ፣ ካብ ኣቑርደት ንነጆ ከይዱ ናብኡ እንዳተባህለ ከሎ፣ ሽዑ ንሕና ብወገንና ዝነበረት ናይ ቀደም ጽርግያ ስለ ዝነበረ፣ ከይዱ እዩ፣ ሕጂ ከይዱ ንበዓል ናብዚ ገጹ ደይቡ እዩ እንዳተባህለ ከሎ፣ ብወገንና ከምዚ መራሒ መስርዕ ስለ ዝነበርኩ፣ ኣብታ እዋን እታ መስርዐይ ካብቲ እግሪ ናይቲ ጽርግያ ጀሚራ ስጋዕ ላዕሊ ከምዚ ኢሉ ይድይብ ነይሩ። ኣብቲ እዋን እቲ ኩላህና ሒዝና በቲ ዝወዓልናዮ፣ ግርማይ ቀለታ፣ ወዲ ቀለታ ነይሩ፣ ማእኸልነት ጋንታ መጺኡ፣ እንታይ ኣሎ ኩነታት ኢሉ ክርእየና ምስ መጸስ፣ ኣነ ኸኣስ፣ ኣንታ ድምጺ ሰምዕ ኣለኹ ብሎ። እዚአን ሕጂ ከይደን ስለ ዝነበራ፣ መሊሸን ናብኣ ምለስ ኣለዋ። መጻና፣ እቲ ቀዳማይ እግሪ ናባና ስለ ዝነበረ ሽዑ፣ እንታይ ድምጺ ሕጂ ኸ ከይደን እንድየን ትርእየን ዘለኽን መብራህቲ ብለኒ ሕጂ ወዲ ቀለታ። ኣታ ድምጺ ዝሰምዕ ኣለኹ እንዳበልክዎ ከለኹ፣ ዳንኤል፣ ወዲ ዳንኤል ወረደ። ዳንኤል ሕጂ ወዲ ዳንኤል እንታይ ይብል? ሄሎ ብለኒ ወዲ ቀለታ ኣብታ እዋን እቲኣ። ሄሎ፣ ኣበይ ኣለኻ? ኣብዚ ኣለኹ። እሞ መገዲ ሓሊፈናና ኣለዋ፣ ብድሕሬና ብል ሕጂ። በየን ድሕሬና? ድሕሬና ሓሊፈና ኣላ፣ ነዛ ክሳድ ወዲ ዳንኤል ሕጂ ኣብቲ ሓንቲ ታባ እዩ ነይሩ ኣብቲ ስግርና። ነዛ ክሳድ ሓሊፍካ ኣርቢጂ ሒዝካ ደርከ በርክ ብልካ ነታ ክሳድ ዕገታ ብሎ። እዚአን ሕጂ ብድሕሬና ሓሊፈን እየን ብምሉኡ። ዝኾነ ጽዋር ናይ ባሮንቱ ዝነበረ ብምሉኡ ሒዘን እየን ዝሓልፋና ዘሎ ብምሉኡ። ኣንቲ ጓል ከምዚ ኢልክኒ ጸኒሐ ከም ዝብለና ኣሎ ወዳሊ። እሞ ኢለካ እኮ ኣነ ድምጺ ሓልፈና ኣሎ ኢለካ እኮ እየ ይብሎ ሕጂ። ካብኡ ድሓር ሽዑ ደርከ በርክ ምስ በለ ወዲ ኣስመራ ኢና ንብሎ ነርና፣ ኣርቢጂ ሒዙ ነታ ክሳድ እንዳጎየ ከይዱ ይዓግታ። ኣብታ ክሳድ ክበጽሕ ከሎ ነዛ ክሳድ እዚኣ ምስ በለ ወዲ ዳንኤል ሓንቲ ታንኪ ሓሊፋቶ ንወዲ ኣስመራ። ብድሕሪኡ እዚ ኩሉ ጽዋር፣ እዚ ኩሉ ተላጃይ ናይ ፍሪጅ ናይ ሬሳ፣ እዚ ኩሉ ነዳዲ፣ እዚ ኩሉ ስፔዛ ሽዑ ብምሉኡ ከምዚ ኢሉ ዘንዚሊ ትብል፣ ኣጽዋር ትብል፣ ቡምባታት ትብል ብምሉኡ ተሰሪዑ ሕጂ ከምዚ ኢሉ። እዚ ወዲ ደርከ በርከ ቢልና ንሕና እዛ ኣሃዱ ብምሉኣ ኣብታ ክሳድ ከምዚኣ ኢልና ንኣታ። ሓንቲ ታንኪ ምስ ሓለፈቶ እቲ ወዲ ኣስመራ ዝብለካ ዘለኹ ነዛ ካልኣይቲ ዚሊ ዝነበረት ነዳዲ ሒዛ ዝነበረት ኩለን ፍንትት ኣቢሉ ነታ ሓንቲ ሃርማ ሕጂ። ሓንቲ ህርም ምስ ኣበላ ባጊላ ትነድድ ብምሉኣ እታ ጽርግያ። ሕጂ እቲ ቦታ የማን ጸጋም ክጆት እዩ። ሓንቲ ጸባብ ናይ መገዲ ጥራይ እያ ዘላታ። ንዓኣ ምስ ሃረማ ሕጂ ነታ ክሳድ ዓጽያታ ከላ። ምስቲ ሰራዊት ሕጂ ካብቲ ማንኪና ዝነበረቶ ጥርጥር ኢለን ብምሉኣን ወጻ። ኣብቲ ሰዓት እቲ ናይ እንዳ ክልተ መራሕ መስርዕ፣ ሓንቲ መስርዕ ተማሪኻትና ነይራ። ሕጂ እቲ ሓፈሻዊ እቶም ላዕለዎት ኣካላት ፈልጦም ተማሪኻ ነይራ፣ ውጉኣት እዮም፣ እዚ እኳ ከም ተማረኸት ጥራይ ከም ቃል ዝፈልጦ እምበር፣ እታ መስርዕ እዚኣ ውጉኣት ድዮም ጥዑያት እኳ ሕጂ ክርስዖም ይኽእል ይኸውን። ብጾት፣ ብጾት ኢሎምና ሽዑ። ኣብታ እዋን እቲኣ ኩላህና ሕውስውስ ኢልና ምስ ዘም ኣምሓሩ፣ እታ ምቅጻል ምስ በጽሐት፣ ፈንጂ ትኮስ ኣላ ይበለ፣ ገለ ይበለ ነዚ። ኣብታ እዋን እቲኣ ሕጂ ስዉእ ገረንሰኤ ኢና ንብሎ፣ እወ። ካብ ኢታሊ ዝተሰለፈ ገረንሰኤ ኢና ንብሎ፣ ኢታሊ ኢና ንብሎ። ኢታሊ ሕጂ ኣውቲስትነት ስለ ዝፈልጥ፣ ኢታሊ ንዓ ንዓ ተባሂሉ፣ ነታ ቀዳመይቲ ትነድድ ዘላ ገዲፉ፣ ነታ ካልኣይቲ ገዲፉ፣ መበል ሳልሰይቲ የውጽእ። ካብ ዓዲ ጥልያን ተሰሊፉ። እሱ ካብ ዓዲ ጥልያን ተሰሊፉ። ሕጂ ነታ ሳልሰይቲ ዘላ፣ ካብታ ተቓጺላ ዘላ ሳልሰይቲ፣ ነታ ካልኣይቲ ገዲፉ፣ ነታ ሳልሰይቲ የውጽኣ። ኣውቲስታታት ተባህሉ ሽዑ። ኣውቲስታታት ዝነበሩ ኩሎም መጺኦም፣ በታ ኣሃዱና እየ ዝብል ዘለኹ። ኣውቲስታታት ብምሉኦም መጺኦም፣ ኢታሊ ግን ከም ኣገር ስለ ዘውጽኣ ነቲ ክቃጸል ዝግብኦ ንብረት ኣይተቃጸለን። ሓንቲ ካልኣይቲ ዝነበረት ምስ ነደደት ካልእ ኩሉ ወጺኡ። ብምሉኡ እዚ ጽዋር፣ ብምሉኡ እዚ ኩሉ ተላጃዩ፣ እዚ ኩሉ ምግቢ ጸባ ዶ እንታይ እሞ ክብለካ፣ ዘይነበረስ ኣይነበረን ኣብታ እዋን እቲኣ። ካብኡ ሃዲመን የማን ጸጋም ከይደን እተን ምስኡ ዝነበሩ። ንሕና ኣብኣ ሓዲርና ውጉኣት፣ ኣብታ ሰዓት እቲኣ ሓደ ውጉእ ወይ ሓደ ስዉእ ንዓና ኣይነበረና። ምስቶም ኣምሓሩ ተሓናነቕ እዩ ነይሩ ሽዑ። ከምኣ ገይረ ሃደማ ሃዲመን ካባና ዝበረራ ድማረኹ ተማሪኾም። ጽቢሕቱ ተራእኻስ ንባዕልኻስ ግርም እዩ ዝብለካ። እንታይ ዓይነት ኣጽዋር ነይርዎ ኣብኡ? እንታይ ዓይነት ንብረት ነይርዎ ኣብኡ? ነዚ ኣብኡ ክንሕልዎ ውዒልና፣ ዝሰሓብ ተሳሒቡ ከይዶም ኮታ ብዝኾነ ከይዱ። ንጽብሒቱ ብሳልስቲ ኣነ ዘይርስዓ ውጩ ብኹሉ ስለ ዝነበረ መጺኡ፣ ኣታ ሃየ እስከ፣ ቅያ ክትገብሩ ከምዚ ናይዚ ሰራዊት እዚ ንስኹም ከዓ ብልዑ መስተዩ ውሰዱ ኢልዎም። መዓት ጸባ፣ መዓት ፓስታን ገለመለን ተሰኪሞም ከይዶም። ባሮንቱ ካብዚ ከምዚ ኢላ ናጻ ምስ ወጸት፣ እቲ ኩሉ ጽዋር ከይዱ፣ እቲ መንግስትና ተጠቒሙሉ፣ ንሕና ግን ቀጺልና መንገድና። ቀጺልና መንገድና ምርብራብ ዝበሃል ነይሩ፣ ኣብ በዓል ጨጓር ታባ ዝበሃል ነይሩ፣ ንባዕሉ እዚ ኣዳል ተጀመረሉ ብረታዊ ቃልሲ ኣብኡ ካብ ምርብራብ ኮይኑ መሊስካ። ንበዓል ዓዲ ዓሺ ዝበሃል ቦታ ኣብኡ ነይሩ። ኣብቲ እዋን እቲ ንዓይ ክልቦዲ ስለ ትሕዘኒ፣ ብዝኾነ ተርፍ ካብታ መስርዕ ምዃን ምሳኑ እባ። ንሕና ንዓይ መቸም ኩላቶም ብጾትና ከምዚ ከለኽስ ገለመለ ኢሎምኒ፣ እሞ ሓሚምኪ ኣብታ እዋን ንግሆ ሰዓት 1፣ ሰዓት 1፣ ሰዓት 1 ዕጠቕ፣ ዕጠቕ፣ ዕጠቕ እንዳተባሃልና ኢና ንረባረብ ነርና። ካብ በዓል ከባቢ ዓዲ ቀሺ እንድዒ ብኡ ቦታታት ኣሎ። እቲ ግዜ ነዊሕኒ ምናልባሽ ይርስዖ ኸውን። መቸም ዕጠቕ፣ ዕጠቕ እንዳበልና ስጋዕ ሰዓት 1 ሃጂምና ንሃጅመን ንኸይድ። ቀትሪ ድዩ? ቀትሪ ሰዓት 1 ኢና ንዓጥቕ። ጨጓር ታባ ብለይቲ ተሃጂማ። ብለይቲ ምስ ተሃጅመት ኣብታ ሰዓት እቲኣ ወዲ ተስፋይን ወዲ ኸዳን እዮም ነይሮም መራሕቲ ሓይልና። ሕጂ ተሪፈ ኣነ ማለት ትረፊ ክብለኒ ከለዉ ኣርኪበዮም እየ። ኣብቲ ምስ ኣርከብክዎም ግን ምሸት ስለ ዝኾነ ንዓይ ህይወተይ ሓንቲ ብራሾ ማይ ሰትየ ህይወተይ ቁሩብ እንዳረስረሰ ስዋ እየ ዝብል ሕሳብ ከዓ ነይርና። ወዲ ተስፋይ ሕጂ ከም ዝተረፍኩ እዩ ዝፈልጥ። መራሕቲ ሓይልታት እዮም እዚኦም። ወዲ ኸዳ ብድሕሪት ኮይኑ ይከታተለና ኣሎ። ሕጂ ከምዚ ኢልና ክንሃጅም ከለና ናብቲ ታባ መን ኢኻ ኣኻ ትበሃል ሕጂ ንሃጅመን ኢና ኸዓ መን ኢኻ ኣስቂጠ ሕጂ ኣነ ኣይተመለሰ ከይብለኒ ኣስቂጠ መን ኢኻ ኣነ ሃዋርያት የብለ ምሽ ተሪፍኪ እንታይ ክትገብሪ መጺኺ ተመለሲ ኣይምለስን እየ ዝመጽ እዚ ኩሉ ቦታ ገዲፈስ ኣይምለስን የብሎ ሕጂ። ምስኦም ኢኺ ትሃጅሚ ደሊኺ? እወ ሕጂ ኣይምለስን እየ ተመለሲ ሕጂ ስውእ ድሕሪ ተላዒሉ ካብቲ እዋንቲ ትምለስን ኢኻ ተመለሲ እሞ ሕጂ እዚ ኩሉ ቦታ መጽየሲ ሓንቲ ዘይትረብሕ ንዓይ ክትልክመኒ ድያ ገለመለ ብሎ ሕጂ ደሓን ኣይትልክምን ክዲ ሕጂ እቲ ብረተይ ዋላ እቲ ቡምባይ ገለመለ ገዲፎምኒ እዮም። ደሓር ደዊሉ ንወዲ ኳዳ፣ ሃዋርያት ትመጸካ ኣላ ተቐበሎ ኢልዎ። ተቐበሎ ምስ በለ ሽዑ ተቐቢሉኒ። ከቢድ ብረት ስለ ዝነበረ ንከቢድ ብረት ከኣ ናብ ወዲ ዳንኤል ኣብጺሖምኒ። ወዲ ዳንኤል ሕጂ ብዛ ሰዓት እዚ፣ ሃ፣ እሞ ረኺበና ክውዕልኪ ሓሚምኪ ገለመለ ብለኒ። እታ መውጋእቲ ኣይፈልጥን እዩ። እንጂ እግረይ ኣለኒ መውጋእቲ። ደሓር ነይሩ ምልክት ዘርኡ ንብሎ ናህና ኩነታት ናይቲ መውጋእተይ ክፈልጥ ኢሉ ናይ ሕማመይ። እዋ። ሓተኒ። ወዲ ዳንኤል ሕጂ ባዕልኻ ዝቐተልካ ባዕልኻ ትፍትሾ ኣለካ እዩ ትብል። ደሓር ከይዱ ኣብቲ ዝነበረ ኩነታት ንግሆ ኣብኡ ከመሓድር ምሰየ ከይዱ። ሕጂ ንዘርኡ ሕተቶ እሞ ቆልዓ ሕክምና ውሰደልታ ኢሉ። ኣነ ሕጂ ሕክምና ምኻድ ኣብዮ። ከይደ ግን ክገብራ ዝኽእል ከኣ የለን። ከልበዲ ሰለይ ኣጥቂዓትኒ። ከይደ ሕክምና። ሕክምና ምስ ከድና ሕጂ ሓተኒ፣ ሓተኒ ከመይ ነይሩ ኢለ መውጋእቲ ናተይ። ወዲ ዳንኤል እዚኣ ሓሚማ ጥራይ ኣይኮነትን፣ እንኮላይ መውጋእቲ ኣለዋ ኢሉ። መቸም ኣዋሪዶም ሰብ ክሰርሓልኩም ጥራይ ኢኹም ትደልዩ እምበር ብጾትኩም ዘይትፈልጡ ገለ መለ ኢልዎም ኣብታ እዋን እቲኣ ንበዓል ወዲ ተስፋይ ማለት እዩ። ኣነ ሕክምና ከይድ፣ ሕክምና እንተ ረኣኹ በዓል የናስ ዝበሃሉ ኣውዶሚን ተባሂሎም፣ ሓያሎ ተኣሃዱና ኩሉ መውጋእቲ ምስ ረኣኹ ሰንጢቐዮም መጽየ። መቸም ብዝኾነ ካብቲ ሕክምና መሊቑ መጽየ ማለት እዩ። ሕክምና ምስ መጸኹ ኣብ እንዳ ብርጌድ በዓል ቦኒ ዝበሃላ ብርሃና ዝበሃላ መደቀሲ ሂበናኒ። መቸም ኩነታተይ እንዳተመሓየሸ መጺኡ ሓውየ። እታ ስኮንጆ ግን ትሳቕየኒ ስለ ዝነበረት ኣብዛ ሰዓት እዚኣ ሓውየ ከም ንቡር ናበይ ንምለስ? ኣሃዱና ብሙሉኣ ንጉሎብ በዓል ፋርኔሎ መሊስና ንድይብ። ኣበይ? በዓል ረሀይ ዛራ ንድይብ። ኣብኡ ሕጂ እዞም ሓምሻይ መስርዕ እዮም ንዓና ዘሳቕዩና ነይሮም። ሓምሻይ መስርዕ ሳቕዩ ስለ ዝነበሩ ንሓምሻይ መስርዕ ኢልና ኣብኡ ሳልስቲ ዲና ራብዕቲ ንገብር። እንደገና ንምለስ። ወራራት ሕጂ ቀዳማይ ወራር ካልኣይ ወራር እንዳበለ እዩ ዝካየድ። ብበዓል መን መጻና? ብበዓል እዚ ካብ ናቕፋ ሸነኽ ምብራቕ፣ ሸነኽ ደቡባዊ ሰሜናዊ ምብራቕ ዘለዎ ቦታ ብኡ መጻ። ሽሙ ረሲዐዮ ኣለኹ ደሓን። ኣብኡ እንደገና ንሃጅም። ሃጂምና እቲ ኩነታት ኩሉ ቦታ ሒዞሞ ጸኒሖም፣ ስውኣት ብዙሓት ጸኒሖምና፣ እንደገና ንምለስ። ከም ሪዘርቫ ሕጂ ንሕና ብርጌድና ብፍላይ እታ ሓይልና፣ እታ ጋንታና፣ እታ በጦልና ከም ሪዘርቫ ኢና ነርና። እንዳ ሰለስተ ኣበይ ነይራ? በዓል ጉሎብ ሒዛታ ነይራ። ጉሎብ ብወራራት ትካየድ ስለ ዝነበረት ንዓ ጉሎብ ምስ ሓዝናያ ንሕና ሕጂ ከም ሪዘርቫ ስለ ዝነበርና ብፊደል ፐ ሰንጢቑ እታ ናቕፋ ተደይብ መገዲ ብፊደል ፐ ኣብኡ እንዳሓደርና ቀኒና ስግር ታባ፣ እዚ ዱባለ ዘሎ እቲ ስግር ቦታ ተጸርግያ ናብኡ ኢና ንሕና ነርና። እንደገና ወራራት ምስ ጀመረ እዚ ኩሉ ኣሃዱ ንሕና ብጠልና ጥራይ ብፍላይ ሪዘርቫ ነይራ እንዳ ሰለስተ ኣትዉ። እንዳ ሰለስተ ምስ ኣተዉ ሕጂ 18 ክፍለ ሰራዊት እዩ ዝመጽእ። ናይ ጸላኢ? ናይ ጸላኢ። ተራራ ክፍለ ጦር ዝበሃል። እወ፣ እሱ እቲ ደርጊ ዝኣምነሉ ከዓ 18 ክፍለ ሰራዊት እዩ። ናህና ሕጂ ሪዘርቫ ምስ ጸንሐ ናህና ዘሎ መሲልዎም ብለይቲ ኣጥቂዖም ንበዓል እንዳ ሳልሰይቲ በጠሎኒ። ናህና ብበጠሉና ኣብኡ ኮላ ትኣቱ። ኣነ ሕጂ መስርዕ ስለ ዝነበረት እታ መስርዕ ክሕሽ ክትረፍ ይብለኒ። መን ከምብሉኒ? ገብርኤልን መኽቡብ ደለን ነጋን ትረፍ ብሉኒ። መስርዕ ሒዘ ሕጂ ኣነ ብፊደል ፔ ውዒለ። ብናቶም ንሶም እቲ መእዘዚ ቦትኦም ሕጂ ንሳቶም ሓሊፎም እዮም ነይሮም፣ ንሳቶም እቲ ቦትኦም፣ ኣነ ከዓ ብድሕሪኦም ምስ ውዒልና። ሕጂ 18 ክኣቱ ከሎ ብምሉእ እየ ዝሪኦ ዘለኹ። ከም ሃማማይ ትም ኢሉ ዝረግፍ። እቲ ኣቱ ብበትሪ እዮም ዝደፍእዎ። ሕጂ እቲ ድፍዓት ልዕሊ እቲ ካናለ ሬሳታት መሊኡ። 18 ክፍለ ሰራዊት ረጊፉ እዩ። እቲ ካናለ መሊኡ ሬሳታት። ሕጂ ወዲ ዳንኤል ኣበይ ነይሩ መእዘዚ ቦታ? ዋንጫ ንብላ ቦታ ነይራ። ከባቢ ደንደን ድዩ? ደንደን እዩ ኩሉ ሓፍ፣ እወ፣ ክልጆ ካብ ደንደን። ፊደል ፔ ዝብለካ ዘለኹ በዓል ጉለብ ኢና ንብል ሕጂ። ከባቢ ሪጎለ ዘሎ እዩ። ሪጎለ ኩሉ። ሕጂ እንዳ ኣተበሎ ኢና ንብሎ እቲ ቦታ፣ እንዳ ሰለስተ ኣብኡ ተጎዲኣ፣ ንሕና ከማን ተጎዲኦም፣ ሓያለ ተጎዲኦም ኢና ጸንሑ። ናተይ መስርዕ ሕጂ ሰዓት ከባቢ ሰዓት 3 ክኸውን እተው እያ ኢለን። ንመን? በዓል ኮምቦድያ ዝበሃላ እንዳ ሰለስተ ዝነበረት ትቕበላ ሕጂ ኣነ። ምኽንያቱ ኣብኡ ነይሮም ውጉኣትና መሊኦም፣ ሬሳ ካብ ርእሱ እዩ መሊኡ። እቶም ናህና ውጉኣትና ኣብኡ ተተሓኪሞም ይኸዱ ነይሮም። ሕጂ ናይ ኮምቦድያ እዛ ትርሓስ ንዓ ቅበላ፣ እሳ ማእኸልነት ጋንታ እያ ነይራ። ተቐቢላ ኣብታ ቦታ ወስድ፣ ሓሓደ ምስ ተሓዝክዎም ሕጂ እንዳ ዝሓለ ኮይዱት። እተን ታንክስ ኣብቲ ጽርግያ ታሕቲ ሩባ ኮይነን እየን ንዕኡ ዝቐድዖ ከምዚ ኢለን። እወ። ኣብ ሩባ ኮይነን። ኣነ ምስ ደየብኩ መቸም ምስ ኣተኽዎ እቲ ቦታ እንዳ ዝሓለ፣ እንዳ ዝሓለ ከይድ። ኣብዛ ሰዓት እዚኣ ሕጂ መሊሹ ገብርኤል ሃዋርያት ነጋ እባ ደኣ ንዒ ኪዲ ጉሎብ ብለኒ። ጉሎብ ምስ ከድኩ ሒዘዮም እቲ በጠሉንሲ ክንዲ መስርዕ ገንታ ኣይኮነን ጸኒሑኒ ንዓይ። ምስቶም ኣብኡ ዝነበሩ ሽዕኡ ተጸናቢርና ንሓድር። ምስ ሓደርና ብፊደል ፔ ብኸምዚ ሕጂ ከናለ እቶም ብጾትና ስለ ዝነበሩ ሒዞሞ እቲ ቦታ፣ ግን እቶም ውጉኣት ከይዶም እዮም። መልሸን ሃጅማና ምሸት ረዘነ ማዳ ኣስመሮም ወዲ ከረን ንብሎ ነርና። ሕጂ እሱ ማእኸልነት ጋንታ ነይሩ። ሃዋርያት ከምዚ ንግበር እሞኒ እቶም ገሊኦም ይደቅሱ፣ ገሌና ካብ ዋርድያ ንጽናሕ የዕርፉ ይብለና። ሕጂ ከም እንዳበለ ከሎ እንታይ ይኸውን? ሃጅመናና፣ ሃጅመናና፣ ለይትስ ሃጅመናና። ምስ ሃጀመና ሽዑ እሞ ኣላ ኣስኳሉ ሽማ ዒው ኢና ንብላ። ኣብዚኣ ሕድር ኢልና ነቲ ድፋዕስ ብምሉእ ሒዝና። ሕጂ ጫርቃ ሚያሳ እሞ ደቂሶም እንደገና ኣዝልቑ። ስለ ዝሃጀማና ኣዝልቑ ከዓ ብሎም። ተስኡ ኪዱ ውፁ፣ ውፁ ብሎም ኣነ ሕጂ። ቦታ ኣበይ ኣለኹም ሕጂ ልክዕ? ጉለብ። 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 ኣብታ ዋንጫ ከዓኒ ወዲ ዳንኤል ኣሎ። እዛ ሰበይቲ እዚ ደቅሱ ትብለና፣ እንደገና ከዓ ኣዝልቑ ትብለና፣ ገለ መለ ኢና። ኣስመሮም ወዲ ከረን ሕጂ ያላ፣ ያላ ንውፃእ ሃዋርያት መፂና። ኣቴና ናይ ምሳና። ሕራይ ኢለ፣ ኣነ ውጉእ ስለ ዝነበረና ምስ ሃብተማርያም ንብሎ ነይሩ መድፋዓጅና፣ ውጉእ ነይሩ ቆልዓ ሓድሽ ዝመፀ። ነቲ ቆልዓ ኣብታ ገዛ ኣእቲናዮ ስለ ዝነበርና፣ እፈልጦ ስለ ዝነበርኩ፣ ውፅ ኢለዮም፣ ረዛን ንብላ ነይራ ምሳና፣ ምሳኺ እሞ በይንኺ ትኸድኒ ኢኺ ትብለኒ። ደሓን ኪዲ እምበር ደሓን ክመጽእ እሞ ሓዚለ እየ ክመጽእ። ውጉእ እዩ። ሓዚለ ምስ መጸኹ፣ ነዚ ኢታሊ ዝብለካ ዘለኹ መሊሹ ዳግማይ ኣብታ ግሎብ ድፋዕ ንበይኑ ሒዙ ነይሩ ካባይ ንቐጸላ። ኣዝለዎ ስለ ዝተባሃልና ምስ በዓል ወዲ ከረን ተረዳዲእና እሞ ረዛን ሓዚለ እየ ነቲ ቆልዓ ሕጂ። እቲ ቆልዓ ሕጂ ውሽጣዊ መድመይቲ ስለ ዝገበረ ደጉ ይቆጻጸር ዋላ ገለ ይቆጻጸር። ምስ ደጉ እዩ ሕጂ ሓዝሉ። ሕጂ ኣነ ከምዚ ደገ ድረገጽኩ ጥራይ ይመስለኒ። ንሓር ንኢታሊ ክሪኦ ኢለ ዲብ ተበልኩ ፍታ ኩጀት። እዋ፣ ኢታሊ ድዩ ኣሎ ዝልቕ። እዚ ኩሉ እግሪ ዋንጫ ብደብደብ ትም ኢልካ በእናተን ብርሃን እዩ ደብርሃልና። ድሓር ኣብኣ ጸኒሐ ኢታሊ ተበልኩስ፣ ኢታሊ ተበልኩ ደይ የለ ኢታሊ። ኣዝሊቖም። እቲ እንዳገጠሉኒ ሕክምና ዘሎ ቀዳማይ ረድኤት ከ ይፈልጦን እዩ። ሽዑ ረዛን ንዒ ሃቢ፣ ሃቢ ኢለ ትቕብል ኣቢለያ። ሕጂ በቲ ከናለ ከናለ ሓሊፍና መምሓሩ ሃጅሞም ኩሎም ሓሊፍና። ኣረ መን ኢኻ? መን ኢኻ ተበልኩስ ኣስቂጡ። ኣምሓራይ ኢኻ? ኣምሓራይ። ቆልዓ ሓዚለ ኣለኹ። ወይ መን እዩ ትብለኒ? ደሓን ንዕ ጥራይ። ጅሳ ውጉእ ኢኻ ሓዚልኪ ዘለኻ? እቲ ውጉእ ሓዚለ ኣለኹ። ሕጂ ሓሊፍና እዩ፣ ስዒቡ ካልኣይ። ምን ኢኻ ትብል ኣለኹ ሕጂ? ምኽንያቱ ካብ ድፋዕ ዝወፅናስ ክፀላኢ ክሰምዓና እዩ ዝብል ሕቶ የለን። እዚአን ግን ሃጂመን ነንሕሳ፣ ሃጂመናናስ ሓሊፈናና። ካልኣይ፣ ካልኣይ። መን ዲኻ ትምልሶ? ከይመልሱለይ ይምለሱ። ክልቴና ኸይና ተሪፍና፣ ካልእ ኣዝሊቑ እዩ ዘሎ። ምኽንያቱ ንኢታሊ ክፅውዑ ክብል ተሪፍና ኣለና። ነዚ ውግእ ሓዚልናዮ እንዳተቐባበልና፣ ኣብቲ እንዳ በጠሎኒ ቀዳማይ ረድኤት ዝነበረ ብኣምላኽ ካላስ ንኣትዋ ኣለኻ። እዚ ሞርታር እዚ ኩሉ ስኮጅታት ጥብ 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 እዩ ዝብል ኣብ ርእሴና፣ ዋላ ሓንቲ ከይኮንና ክልቴና ንድይብ። ድሓር ኣብርሃም ወዲ ጥሮታ ንብሎ ነይሩ ሓኪምና እዩ። ሓዋ ድዩ ንጓል ጥሮታ? ንጓል ጥሮታ ሓዋ እዩ። ሕጂ ኢለኩም ዶ? እዚኣ መጽያ በቃ። ሕጂ ቀስ ኢልና እብል ሕጂ። ካልእ ወጺኡ ኣሎ እብል ሕጂ ብርሃን። ድሓር እዛ ቀዳማይ ረድኤት ሒዙለ፣ ካላስ እዚኣ ነብሳ ኣልያ ንሰብ ክትኣሊ ስለ ትኽእል ጸገም የለን ኢለኩም ዶ ኢልዎም። ሽዑ ኮፍ ኢልና ተራእና ውግእ ኣላ እንተ ኢዳ ተወጊኣ ዳ እንተ ገለ ብምሉእ እትወሰድ። ንመን ንነግሮ ሽዑ መጽያ ኣላ ኢሉ ንነጋ፣ ነጋ መጽያ ኣላ ኢሉ ሽዑ ደቅሳ ኢሉና፣ ንዕ ረዛን ኢሉና፣ ተራእና እሞ ምስ ነብስና እንድያ ዘሎ ዝደገ። ንብል ንገብሮ ንጉሕፎ ክዳንና ግን የብልናን። ስቕ ኢልና ኣብኡ ግዜ ምስ ወዘ ንፋስ ወሲድዎ መቸም በኒኑ። ሽዑ ንነጋ ሓቶ ስቕ ይኮንክን ኣነ ኣይፈልጥን እየ። ሕጂ ኣብዛ ሰዓት እዚኣ ወዲ ዳንኤል ኣብ ዋንጫ ኣሎ። ኣብ ዋንጫ ስለ ዘሎ ዋንጫ እንታይ ነይሩ ወዲ ዳንኤል ሽዑ? ማእኸልነት በጠሎኒ። እወ። ምስ ነጋ እዩ ነይሩ ክልቲኦም። ነጋ ኣብታ ምስታ ቀዳማይ ረድኤት ኣሎ። ፋሕፋሕ ኢሎም እዮም። ወዲ ዳንኤል ከኣ ኣብ ዋንጫ ኣሎ። ወረደ ዳንኤል ማለት እዩ? እወ። ሕጂ ኣብዛ ሰዓት እዚኣ ንነጋ ኣበይ ኣሎ እዛ ኣሃዱ ኢለ ኣይፈልጥን እየ፣ ኮፍ በል እስኺ ኢሉኒ። እሞ ክኸይድ ደልየ፣ ኮፍ በሊ ብሕጊ ይብለኒ ሽዑ። እሞ እንታይ ደኣ ሓዲግ መዲግ ደኣ ኣብዚ ኮፍ ኢለ እዛ በይነይ ይብለ። እቲኣ ረዛንካ ድረገጽ እኮ እያ ትረገጽ። ሕጂ ጸኒሑ ጸኒሑ ንዒ ኢሉ ሕጂ ሕጂ ናይ ሰንጥቕ እዮም። ወተሃደራት ክነውሑን ክጉልብቱን መዓት እዮም፣ ከቢድ ብረት ከኣ ምሩጻት እዮም ዝኸዱ። ሕጂ ኣብዛ ሰዓት እዚኣ ሕዝክዮም እዚኣ ኣብታ ዝነበርክያ ኪዲ፣ ወዲ ከዳ ኣብኡ ኣሎ ብለኒ። ድሓር ሒዘዮም እኸይድ። ሕጂ ወዲ ከዳ እዚኦም ሂብኒ ኣሎ ነጋ ኢለዮ፣ ኣትሒዝዮም በል እቲ ቦታ ዝነበርክዮ ብለኒ። ኣትሒዝ ከብሎ እንከሎ ወዲ ባህረ ንብሎ ማእኸልነት ጋንታ ናይታ ጋንታና ንወዲ ዳንኤል ክድይብኦ ይትኩሰለን ነይሩ። ምስቲ ሃብተማርያም ዝበልኩኻ። እትኩሰለን ምስ ነበረ ወዲ ባህረ ይብሎ ሕጂ ኣነ። ወዲ ኳዳስ ከምዚ ኢሉና ኣሎ እሞ ንሕና ኣትሒዝና ነዚኦም ንሕና ክንወጽእ ኢና ብሎ። ከም መራሒት እንታይ ነይርኪ ሽዑ? መርሓ መስርዕ ነይረ። መስርዕ ነይርኪ። ሕጂ ኣትሕዝዮም በለ ሕራይ ኢሉኒ፣ ተታሒዝዮም እዚ ሃብተማርያም ዝብለካ ዘለኹ ምስ ወዲ ባህሮ ኮይኖም ይድብይቦ ንወዲ ዳንኤል እሞ ብቴንሽን ጥራይ ብብሬን ገይሮም የውድቑሎም፣ የውድቑሎም። እንጂ ከም ሰልኮ ንዕንዲ ግዳይ ኢሉስ ሓደ ክልተ እንዳበልና ንፈቅድ ሃሪመ ኣውዲቓ ወዲቓ ገለመለ እንዳበልና ኮልና ንዓና ብጅባ በቲ እንዳ ተበሉ ዝብለካ ዘለኹ ከናለ ከናለ ሰማያዊት ክዳን ስለ ዝገበረ ንዕኡ በዚኣ ኣትያ በዚኣ ትወፅእ። ንዓይ እዚ ኩሉ ትሓርሰኒ ዝሰለፈ እዚ። ነቲ ሳልሳይ ና ሓደ ተሪፍኒ ነይሩ ክሳይ ደይሃብክዎ፣ ድፋዕ ደይሃብክዎ፣ እዛ ብርኪ ኢዱን ኣብ ፍሕኝ እንተቐት። ነፋሪት ሕጂ ኣብቲ እዋን እዚ ብጸጉርና እያ ተልዕለልና ነይራ። እዚ ወዲዋ ከሎ ኡይ ይብል። ኣነ እንታይ እየ ኮይነ ኢለ ደንዚዙ ብሓንሳእ። እቲ ወዲ ባህረ ዝብለካ ዘለኹ ግን ጅባ ነይራህና ኣብኡ ተገልቢጡ ኣትዩ። ከምታ ተሃርመ ብቴንሽን ስለ ብብሬንሲ ንሰለስቴና ሃሪማና። ኣብኣ ምስ ኣተወ ናተይ ግጅፊ ስጋ ነይሩ ገለመለ መጽያ ናይ ሳንጥቕ ዝነበረት ከምዚኣ ገራ ዕጽው ተብላ። እሱ ምስ ኣወየ ፍሕኛ ስለ ዝሃሰየቶ፣ እዚኣ እኳ እዚ ኩሉ ቁስሊ ተሰኪማ ንስኻ ከምዚ ኢልካ ተእዊ ኣለኻ ገለመለ ኢሎሞ፣ ኣታ ከመይ እመየ ኢሉ ጥይት ኣብኡ ስለ ዝሓለፈ እያ ንዕኡ። ኣብዛ ሰዓት እዚኣ ብእግርና ስለ ዝሸፈነትና ብእግርና ምስ ቀጸልና እሱ ኣይቀጸለን፣ ኣብ ሩባ ማዖ ኣኮሎ ስዋ። ተሰዊኡ። ተሰዊኡ። ምኽንያቱ እታ ጥይት ኣብኡ እያ ዝሒላ፣ ፍሕኛን ኢዱን ከኣ እያ ሰይራትሉ። ከምዚኣ ገይራ ተልዕለና ነፋሪት ተጥበልብለና። እቲ እንዳ ኣቶ በሎ ዝብለካ ዘለኹ መዓት ኣዊና ሰሜና ዝገብር ቦጦሎኒ ማለት እዩ። እዚአን ሒዘንኦ ተረባሪቦም ጸኒሐን። ድሕሪ ሰለስተ መዓልቲ ኣነ ከይደ ጸኒሐ። እቲ ኩናት እንዳዝሓለ ከይዱ ወዲ ዳንኤል ንኹሉ ኣሃዱ ስጋብ ዓራርብ ዘሎ ዘይሩ። ሽዑ መተካእታ ናብ እንዳ 85 መጼናና ንሕና ወጺና ማለት እዩ። እቲ ሓፈሻዊ 18 ግን ኣብኡ ምጽሓየ ከም ሃመማ ፍሊት ከም ቁጽሪ ምስ ረገፈ ካብዚ በሪሩ ንደንከል ገጽ ወሲዱ ሕኪኡ መጺና። ሽዑ ጋዜጠኛታት መጽኤን ወዲ ዳንኤል ሽዑ ኣልኮል ሒዝካ እዩ ኣልኮል መጺዎ ክቕበሉ ይክእሉን እዮም። ድፋዕ ከዓ ክዕገት ኣይክእሉን። ንዕኡ ረጊጽካ ክትኸይድ ኣብቲ እዋን እቲ ንወዲ ዳንኤል ሕጂ እንታይ ኢሎሞ እዚ እቶም ጋዜጠኛታት ክመጹ ዝኽእሉ ሓደ ክልተ ነይሮም ናይ ደገ ዝኣትዉ እዚ መጹኹም ነይሮም? እወ መጹ ነይሮም። እዚ ምስ ማረኹ ኢድኩም ምስ ሃቡኹም እዮም ረሺንኩሞም ንበሎም። እመኑ ከሓዱ ንሕና ቃልስና እንታይ ምዃኑ ስለ ንፈልጥ እቶም ካልእ ምሩኻት ዘለዉ ከ ደኣ ክቐትሉና ኢሎም መጺና እንዲና ንሕና ንዕቅቦም። ተጋደልትና ዘይበልዑ እሳቶም በልዑ፣ ተጋደልትና ዘይተኸደኑ ይኽደኑ ኢሉ ወዲ ዳንኤል። ማሪኽና ከማን ንሰዶም። እወ ማሪኽና ንሰዶም ኢና። እዚኦም ከኣ ኣብ ኹናት ከለዉ ዝማረኹ ንሕና ንብሎም ክቐትሉና መጺኦም ሽዑ ዝቐተልና እዮም። ኢዱ ዝሃበና ግን ኣይንቐትልን ኢና ኢሉ ሽዑ ወዲ ዳንኤል መቸም ብዙሕ ተዛሪቡ መሊሱሎም። ካብዚ ሕክምናና ከይድና ሓውየ መጸ ኣብ ኣሃዱና ጸኒሕና ኣብ ድፋዓት ጸኒሕና ጸኒሕና ኣብ ባህልን ስፖርትን ምስ ጸናሕና ሽዑ ተበገስ ናይ በዓል እዚ ናይ መራሒ ብርጌድ ዝባረኽናሉ ገለ ዝነበረ እዋናት ብድሕሪኡ እዩ እዚ። ንኸይድ ንኸይድ ሕጂ ምስ ከድና ሩባ ሩባ ጌርና ብሩባ ምዖ ጌርና በዚ ማዕረ ድባለ መገዲ ጽርግያ ንናቕፋ ዘብል ንኸይድ። ኣብቲ እዋን እቲ ላዕልን ታሕትን ክብል ስለ ዝነበረ ጥንሲ ነርኒ ኣነ ኣይፈልጥን እየ ኣየተረዳኣንን። ሕጂ ናይ ክንደይ ነይርኪ? ኣይፈልጦን ናይ ክንደይ ከም ዝነበር ናይ ክልተ ወርሒ ናይ ወርሒ እዩ ነይሩ ሽዑ። በዓል ቸብቸብ ዝበሃሉ ነይሮም መራሕቲ ብርጌዳት ላዕሊ ኣብቲ ትጸንሕ ኣብቲ ትጸንሕ ከምዚ ምንቅስቃስ ስለ ዝነበረ ሽዑ ይወድቕ ኣነ መልሸ ኮልበብ ሰለ እንታይ ኮይና ምለስዋ ዋላ ሃፍተያ ወዲቓ ዘላ ምስ ተባህለ ምለስዋ ሕጂ እዝነይ ይሰምዕ ኣሎ ነብሰይ ግን የለን ኣይቆጻጸሮን። ሽዑ ኢንፊጅን ክልተ ኢንፊጅን ምስ ሃቡኒ ሰትየ ብድድ ብል ሽዑ ሽዱሽተ ሰባት ንዓይ ክስከሙ ጠጠው እንታይ ዳ ይኹንና እንታይ ኮንኩም እንታይ ኮይነ ድየ ይብሎም ሽዑ ወዲቅክን ዲኻ ጸኒሓ ገለ መለ ብሉኒ በሉ ንዕናይ እስኹም እንታይ ኮንኩም ተሪፍኩም ኣበይ ኣለኻ ኣሃዱ ብሎም ከይዱ ኣሃዱ ንስኹም ግን ንዕናይ ንኣፋ ተመለሲ እዋ ኣርክቡ ነይረስ ኣርክባ ክበሃል ሕጂ ኣነ ኣይከይድን እየ እብል ሕጂ ከይድ እየ ኢለ ከምዚ ኢለ ኮንክ ጸኒሐ እወ እዝነይ እኳ ኩሉ ዝሰምዕ ጸኒሑ ነብሰይ ግን ምቁጽጻር ስኢነ ሕጂ ግን ጽቡቕ ኣሎ ንዕለይ ሰለል እንዳበልና ኢና ንኸይድ ኣብታ እዋን እቲኣ ውጩ ብምሉእ ኣኪቡ እዛ ቀብሪ ሓመድ ድበ ትብል ናደው ናደው ንብገስ ኣለና። ሽዑ ኣርኪብናዮ ኩላ ተሳቲፋ ኣይትኸድን ኢኺ ንስኺ ቀስ ኢልኪ ምስ ሰራዊት ክትከዲ ትኽእልን ኢኺ ምስቶም ቀዳማይ ረድኤት ትመጺ ኢሎምኒ ሽዑ። ስለምንታይ እዮም ከምኡ ሓሚምኪ ኣለኺ ኢሎም እዮም? ውብ ሓሚምኪ ኣለኺ ኢሎም። ሕጂ ጥንሰይ ኣይፍለጥን እዩ ገለ መለ ኣይፍለጥን እዩ። ሓሚማ ወዲቓ ኣላ ጥራይ እዮም ዝብሉኒ። ኣነ ግን ኣይተረፍኩን። ሽዑ ወዲ ውጩ ግን ሎሚ ናይ ደርጊ ሓመድ ድበ ሓሓንቲ እምኒ ኸኣ ንደርቢ ዝበለላ ሰዓት እያ ነይራ። ሽዑ ኣብኣ ውዒልና ኣዕሪፍና ንእሽተይ ቀፂላ። ኣብታ ኣኼባ ተሳቲፍኪ ነይርኪ ሽዑ? እወ ኣብኣ ነይረ። ውጩ ከምኡ ክብል ከሎስ? ከምኣ እወ። ፊትኪ ነይሩ ሽዑ? እወ ውሎ ምሳና ብሓንሳእ እንዲና ኣርኪበዮም እኮ ኣዕሪፎም ጸኒሖምኒ ተኣሃዱ መግለጺ ክህብ ከሎ ውጩ ኣብኡ ኣሎ። ሎሚ ሓመድ ድበ ናቕፋ ክብል ከሎ ሓመድ ድበ ናደው እዩ ክብል ከሎስ ኣብታ ኣኼባ ከምኣ ዝበለላ ውጩስ ነይርኪ ኢኺ? ኣለኹ ባዕለይ ሰሚዐያ በዝነ። ሕጂ ብኸምዚኣ እታ ጉዳይ ናደው ተበጊሳ መጥቃዕቲ ነይሩ። ኣብዛ ሰዓት እዚኣ ኣነ ምስ ቀዳማይ ረድኤት ናይቲ ኣሃዱ እየ ትኸይድ ነይረ። ኣብኡ ኣፍዓበት ምስ በጻሕና፣ እዚ ናይ በዓል ዓዲ ሽሩም ኩሉ ነዲዱ ጸኒሑና። ነዲዱ ጸኒሑ፣ ኣብ ኣፍዓበት ምስ ኣተና፣ ክኸይድ እየ እብሎም። ኣበይ እዮም ከታነቶም ክስታይ ኣነ ክኸይድ እየ ኣሃዱ ይብሉ። ኣብዛ ሰዓት እዚኣ እንዳቐጸሉ እንዳኸዱ ከለዉ፣ ምናልባሽ ዳሕራይ ዳሕራይ ዝፈለጥክዋ እያ፣ ሶቬታውያን ከም ዝነበሩ፣ እቲ በዓል ቤተይ ወዲ ማና ዝበሃል፣ ምስ በዓል ወዲ ጥሮታ፣ ወዲ ዳንኤል፣ ወዲ በዓል ነጋ፣ ገለ ዝበሃሉ ነይሮም ንኣሽቱ። ሶቬታውያን ኣብ እሾኽ ጸኒሐናና እየን። ሕጂ ብኸምዚ እቲኦም ሶቬታውያን ከም ዘለዉ ምስ ተፈልጠ፣ ኣንሕና፣ ኣነ ሕጂ ከይደ ኣብ ኣሃዶይ። ኣብ ኣሃዶይ ከይደ፣ እዚ ታሪኽ እዚ ድሕሪ ናጽነት እየ ዝፈልጦ ዘለኹ እምበር፣ ሽዑ ቅድሚኡ ኣይደንጎየን። ንሱ ጸኒሑ፣ እቲ ንዓይ እንዳደኸምኩ ስለ ዝኸድኩ፣ እዋ፣ ሕክምና ክትገብር ኣላ ብል ሕጂ ስሌማን። ሕክምና ክትገብር ኣላ፣ ኣብ ዝደለናያ ክንምድባ ስለ ዝደለና፣ ሕክምና ትግበር ምስ ሕራይ ኢሉ። ንዓይ ሓቲቱኒ ኣይከይድን እየ፣ ወዲ ማና ከምኡ ኢሎም ነግርዎ። ደሓን ሕክምና ቸክ ጌርኪ ምጽእ እሞኒ፣ ዋላ ሓንቲ ተኣማሚንካ ከኣ ትሰርሒ ገለ መለ ብለኒ። ሕጂ እሱ ኣነ ኸይድ ኣይደንጎየን። ኣነ ርሀይ ዛራ ከይበጻሕኩ በዓል ዛራ ነይሩ ሕክምና ድፋዕ ቀዋሚ ሒዝና ኢና። ሽዑ ኣብ ምህጃም ስጋብ ምልእ ለይቲ ካብ ጽርግያ ኣፍዓበት ንኸረን ዘእቱ ሸነኽ ታባ ዘሎ ምልእ ለይቲ ሓዲርና ኢና። ዓሊ ብርሂን ተሰዋኣላ ታባ ማለት እዩ። እዚ እንዳ 58 ሕጂ ከም ሓወልቲ ተኺሎምላ ዘለዉ ሸነኽ የማን ነስመራ ክትመጽእሲ ሸነኽ የማን ዘለዉ ታባ ብምሉእ እዚ ኲናት ውዒልና። ዓፋን ዝዛረበላ ማለት ታባ። ሕጂ ንጸጋማ ንሕና ምሉእ ለይቲ ኢና ሓዲርና ውዒልና። ሓንቲ ጸባብ ከምዚኣ ነይራ ብኣኣ ተጸዲፍካ ንሸነኽ ደቡብ ገጹ ዝኸትፍ በቲ እንተደቐወ ከዓ ሸነኽ የማን በዚ ከማን ንሓይሽ። ምሉእ ለይቲ እሳቶም ምሳይ ዝሓደሩ ሓደ ሓመድ፣ መን እዩ ዝብልዎ? ቀያሕታይ። በቲ ከዓ ከምኡ ምሉእ ለይቲ ከምዚኣ ክንቀሳቐስ ጥራይ ሓዲረ። ምኽንያቱ ከይድቅሱኒ። ኣብኣ እንድሕር ሃጂምካ ከዓ እቶም ዘሎ ግንባር ከዓ ከይፈርሱና። ብ52 እያ እታ ዓንቶይ ዝበልና። 52። ክፍለ ሰራዊት 52 ኣብ መሳሓሊት ሓወልቲ ገይሮምላ ዘለዉ። እኮ። ዝኸበርኩም ሰማዕትና፣ ክፍለ ሰራዊት 52 ንመዘከርታ ናይቲ ብ88 ብተርጊ ፈጺሞም ዝሰርሕዎ ታሪኽ ንምዝካር ነቶም ኣብኡ ዝወደቑ ዝተገብረ ሓወልቲ እዩ። ንቐጽል። ንጸጋምና ከዓኒ፣ ንጸጋሙ ንሕና ሕጂ ኔርናዮ። ኣብታ እዋን እቲኣ ዓሊ ብርሂም ታባ ሒዙ ንባዕሉ ኣዛዚ ቦታ እዩ ነይሩ። ንዓሊ ብርሂም ብነፋሪት ሃሪማቶ። ኣጋጣሚ እንታይ ነይሩ እንድዒ ኣብኣ ሰዊኡ። ንሕና ሕጂ ኣብታ ሰዓት እቲኣ ምልእ ለይቲ ምሽ ከማ ሓዲርና፣ ንዓይ ሕጂ እዚ ሃለቃ ንብሎ ነይሩ፣ በዚኣ ኣእትው ብለኒ። ብኣ ምስ ኣተኹ ልበን እየን ሂብናየን ንሕና ከምዚ ኢልና ኢና ክንኣቱ። ካብኡ ምስ ከድና ግን ጎልጎል እዩ ንባዕሉ ንክንድይበን ካብ ቁሩብ ዕቅብ ኢለ እየ። ኣብ መስርዕ ድያ እዛ ጋንታ ካላስ ሒዝኪ ኣተው ምሰሉኒ ሒዘያ ውንጨፍ። ምስ ወንጨፍኩ ኩላ እግሪ እግሪ ኣትያ በጥ በሉ ብሎም። በጥ በሉ ምሰሉ በቃ ብሞርታርን ብብሬንን ምንቅስቃስ ቃላና ሽኹ። እዚአን ኣየንቀሳቕሳናን እየን። ተወገን ኣለና ድዩ? ወይ ከ ተሰወ ኣለና ድዩ ብሎም። የብልናን ጥራይ ብሎም። ኩልኹም ኣብ መሬት ኢና ተጸፊና። በል በብሓደ በዛ ደእታና ያውጽኡ። በብሓደ ንእቶም ሽዑ ወጺና። ኣብኣ ከለኹ ግን ኣብታ ኲናት ከለኹ ብሸነኽ ጸጋም ሸነኽ ደቡባዊ ምዕራብ ምዉት ቦታ ርኢ። ምዉት ማታ ማለት ሩባ ሩባ ነገር። ሕጂ ሩባ ሩባ ምስ ረኣኹ ካልኦት ከበግስ ደልዩ፣ ካልኦት ትሃጅም። ኣነ እየ ድሃጅማ። ኢልክዮ? እወ። ኣነ እየ ድሃጅማ። ኣነ እየ ድሃጅማ። እዚኣ ንዓይ ዲኻ ሂብካኒ ጸኒሓ ወይ ጠዓመትንን ብዝጠዓመትኒ ክኣቱ እየ። ምክርኻር ይኸውን ሕጂ። ያላ ተበገስ ኢለ መሪሐዮም በዚኣ ንኣቱ። በታ እታ ሩባ ዝብለካ ዘለኹ እዛ ታባ፣ እዛ ምዉት ቦታ ኣሃጅም። ስጋዕ ንጽግዕን ኣይረኣያናን። እወ። ስጋዕ ንጽግዕን ኣይረኣያና። ዓፋን ዝበሃል ናይ እንዳ ክልተ ዝነበረና መራሕ በጠልንቹ ድዩ መራሕ ሓይሊ ነይሩ እንድዒ ኣብኣ ተሰዊኡ። ነታ ኮጀዲ ምስ በልካ ሓንቲ ቡምባ ምስ ደርበኹለን ኣነ ሽዑ ተገሊለን ከይደን ናበይ ስጋብ ሩባ ዓንሰባ ታሕቲ ከይደን። ሽዑ ኣብቲ ግዜ እቲ መግቢ ከም ድሌትና ኣይነበረናን። ፉል ወዲ ፉል ጸኒሕና ካብኡ በሊዕና የዕሪፋ ሰብ ንጸባብ ገጻ በጺሓ ሽዑ። እዚ ጽርግያ ዓቢ ዝብለካ ዘለኹ ብኸባቢ ናይ ደብረ ሲና ዘሎ ታባታት ሸነኽ ምብራቕ ብምሉእ ዝነበረ ሰብ ሽዑ እቶም ኣብኡ ዝነበሩ ነይሮም እዮም። ንሕና ግን ብወገንና ንጸባብ ንመጽእ። ምህጃም ንመጽእ። ኣብታ ጸባብ ከይበጻሕና ንርብዓ ዓንሰባ ስግር ክንብላ ከለና እቲ ውሕጅ ድሓልፎ ኣብኡ ነይሩ ናይ ቀደም ምድፋዕ ምዝላቕ። ኣብኡ በዚ ደዝለቑ ብኡ ደዝለቑ ይፈልጥዎ። ንሕና ግን ብባጽዕ ስለ ዘዝለቕና እዛ ሰዓት እዚኣ ኣብዚኣ ኣዝሊቑ። ሓደ ዕቑባይ ድብሎ ሽዑ ጓል ሃብተ ይብለኒ። ካብዚኣ ድወፀ ናጽነት ክርኢ እዩ። ካብዚኣ ድወፀ ግን ኦሮማይ ይብለና። እሱ መራሕ ጋንታ እዩ ነይሩ። ድሓን እዩ ዝያዳ ብዕድል እያ ቻንስ እያ እብሎ። ካብኣ እሱ ንግሆ ስለ ዝሃጀምናየን ሰዓት 5 እቲ ዝሃጀምናየን ቦታ ዶሽካ ኣብ ትሕቲ መሬት ኣትየን ጸኒሐን ዶሽካታት። 88 እዚ ዓመተ ምህረት? 88 እወ። ሽዑ ካብ ናይ በዓል ኣፍዓበት ምስ መጻና ማለት እዩ። ኣይቋረጽናን። እሱ ተሰዊኡ፣ እቲ ከምኣ ዝበለኒ ናጽነት ካብዚኣ ዝወፀ ክሪኣ እዩ ዝበለኒ ተሰዊኡ። ከምኣ ምስ በለ ድሕሪ ክንደይ ተሰዊኡ? ንጽብሒቱ እንድዩ። እዚኣ ዝወጻሲ ጽባሕ ንግሆ ጓል ሃብተ ናጽነት ክርኢ እዩ ኢሉና። ባእ፣ እንታይ ደኣ ከምኡ ትብል ኣለኻ ተዕቑባይ? ዕቑባይ እዩ ሽሙ። ጸሊም እዩ። እንታይ ደኣ ከምኡ ትብል ኣለኻ ተዕቑባይ ኢለዮ። እንድዒ፣ ትብላ እኳ እዛ ነብስኻ ትፈራረድ ብለኒ ሽዑ። እዋይ። ኣብኣ ይተርፍ ዘሎ ሕጂ እሱ። እዋይ፣ እሱ ሕጂ ንግሆ ከምዚ ኢልና እንዳሃጅምና ከለና መን ኢኻ ትበሃል ኢኻ። ማዕሬኻ ደሎስ ትፈልጥ ኢኻ። ዕቑባየ፣ ኣነ ኸዓ ጓል ሃብተ፣ ገለመለ እንዳበልና ኢና ንኸድ። ሂበ ንገድፎ በዛ ደሽካ ገይረ። ኣብኣ ስዋእ ኣላ ሕጂ። ኣብ ወጣ ዝባን ከምዛ ካብ ሩባ ጸኒሕካስ ጉልጉል ኢሉ እቲ ቦታ። ኣብኡ ግን ዓሽገነ ትሕቲ መሬት ኣይረአን እቲ ደሽካ። ተሰዊኡ ኢለ ሽዑ ስዉእካን ውጉእካን ሽዑ ኢኻ ቀጥታ ትዛረብ። ሕጂ ሃለቃ እዩ ዘሎ መራሕ ሓይልና፣ ሃለቃ ኢለ ሽዑ። ሃለቃ ዕቑባይ ተሰዊኡ ኣሎ ኢለ ሽዑ። ዋላ ዓውዲ ኲናት ከለኻ ክትነግር። እቲ ኩነታት እንዳበርሀ ምስ ከደ ንዐአን ንብረተን ሒዝና ኩሉ ነገር ምስ ሓዝናየን ሽዑ ንዕቑባይ ካብ መስዋእቱ ናቱ ቦትኡ ስለ ዝፈለጥኮ ኣጓቲትና ኣውሪድና ቀቢርናዮ። ይረፍድ እንዳረፈደ ጸኒሕና ኣርፊድና ምህጃም መሊስና ንጅምር። ምህጃም ምስ ጀመርና ነጋ ምለሶም ዝበሃል ነይሩ። እዚ ቀያሕታይ ዝብለካ ዘለኹ እዚኦም ሒዝካ ኲናት ትውዳእ ኢኻ። ኣለዉ ነጋ ምለሶም ተሰዊኡ። ናጽነት ርእዩ? ኣይረኣየን ሽዑ እምበር። ቀያሕታይ ኢልካ ወጥሮታይ ኢልካ እዚ ዳንኤል ዝብለካ ዘለኹ ግን ኣሎ። ነዚኦም ሒዝካ ግን ግንባር ምሉእ ኢኻ ተፍርስ። ደይ ናቶም ኣይተውዕን ኢኻ። ካልእ ዋላ ናትካ ድኽመት ኣለካ እንዲ ናይ ነብስኻ ኩሉ ይኽእል ይኸውን። ነዚኦም ሒዝካ ግን ግንባር ምሉእ ተፍርስ ኢኻ። ሕጂ ንቀያሕታይ ሒዘዮ ይኸይድ፣ ኣርግጂ ዝሕዝ ቀያሕታይ። እዚ ሃለቃ ዝብለካ ዘለኹ በይኑ ጸኒሑ ይመጽእ። ሰብ ውረድ እንድሕር ኢሉ ኢኻ ቀጥታ መስዋእቲ ተጋጥሞ። እሞ በየን ኣላ በዚ እንዲ ዘላ ሕጂ ብኩሊትና ንርእየን ጉዳይ ከኣ የለን። ጥይት በራሪ እዩ ዝመጸካ ዘሎ። እሰን ግን ኣሲረና ኣለና። እቲ ሩባ ዓንሰባ ኣብ ትሕቲ መሬት ድየን ተኸለና ዘሎ እቲ ጽዋር ኣይረኣያኻን እየን። ቀወም ቦታ እንጌረን እየን። እዚ ሕጂ ትምህርቲ ገይሮሞ ዘለዉ ናይ ምንታይ ኮሌጅ እዩ ዘሎ? ሓመልማሎ። እወ፣ እሱ እቲ ከባቢ እየ ዝብለካ ዘለኹ ብምሉእ። ቀያሕታይ በላ ናብዚኣሲ ይርብሻና ኣለዋ እንዳበልኩ ከሎ ነታ ኣርቢጂ ክህባ ክሰኹዓን እዚ ሃለቃ ዝብለካ ዘለኹ መራሕ ሓይልን መፂኡ በለዋ በለዋ እንዳበላስ ሂበን ገዲፈና። ሕጂ ንዑ ሃለቃ ተሰዊኡ? ተሰዊኡ። ብኡ ጸኒሑ እንድዒ ንሕና ምንታይ ኢና ሒዝና ዘለና? ኣሲረና ስለ ዘለዋ ግን ብኡ ጸኒሑ እንድዒ እንድዒ ተባሂልና ተሰዊኡ ኣይምለስን። እታ መስዋእቲ ምስ ኣጋጠመትካ ቀጥታ ከተመሓላልፋ። ኣኾላ ብውዒታ። ብውዒታ። ተወጊኡ ድዩ ተሰዊኡ ድዩ ሽዓ ከተሕልፋ። እቲ ቦታ ጽኑዕ ስለ ዝኾነ ድውል ኣቢለ ቴሌፎን ባዛ ሞባይል እዛ ሬድዮ ገይረ ሽዑ ሬድዮ ሃሎ። ሃሎ ሃለቃ ተሰዊኡ ኣሎ። ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ምስ ተጋዳሊት ሃዋርያት ሃብተ ጓል ሃብተ ኢኹም ምክታል ትርከቡ። ካልኣይ ክፋል ናይታ ሃዋርያት ሃብተ እታ ማራኺት ኮሎኔል ብዝብል ቀዳማይ ክፋል ኣምጺና፣ ብኻልኣይ ክንምለሰኩም ኢልና ካልኣይ ክፋሉ ነካይዶ ዘለና እዩ ምስ ተጋዳሊት ሃዋርያት ሃብተ። ሃዋርያት ሃብተ፣ ዳርጋ እቲ ግንባራት ኣብቲ ዓውደ ኲናት ዘይተሳተፍኩሉ ኣይነበረን። ኣብቲ ቅድሚ ናጽነት ክሳብ ናጽነት እውን ዝኸውን ኣብቲ ሓይልታት ህይወት ኣይተፈለየክን። ክንደይ ዝኣክል መውጋእቲ ኣጋጢሙኪ ብግምት ኣብቲ እዋን እቲ ክሳብ ናጽነት ዝነበረ እዋን ካብ ትስለፊ? ኣነ ዳርጋ ሰለስተ እየ ዝብል። ሰለስተ እየን ከኣ። ሓንቲ ብዚኣ ኣላ ስኮጆ ሕጂ ብዚ ናይ ዶሶይ፣ ሓንቲ እዛ ሰለፈይ እዚኣ፣ ሓንቲ ከኣ እዛ እግረይ እዚኣ ከኣ ስኮጆ ኣላ። ካብ ኲናት ኣዕሪፍኪ ትፈልጥን ግን ኣብ መውጋእቲ ደሓን ወጺኺ? ዋላ ሓንቲ። ኲናት ከኣ እፈልጣ እየ። ምኽንያቱ ቤን መጺኣ ጥይት ተጥቅዓካ፣ ብኹሊትካ ዘይትፈልጣ እንተ ዘይመጺኣትካ፣ ንሳ ጥራይ እያ ተጥቅዓካ እምበር ብግንባርካ ፊት ፊት ናትካ ተዋጽኣካ ትፈልጥ ኢኻ። ሕጂ ብኩሊትካ እንድሕር መጺኡ ግን እቲ ኣነ ዝብል ሰራዊት ከማን ኣየጥቅዓካን እዩ። ንኣብነት ዝረሳዕኽዋ ከምዛ ትብላ ዘለኻ፣ ኣብዛ ጨጓር ታባ ኣዳል ትበሃል፣ ንሕና ድፋዕ ቀዋሚ ሒዝና ነይርና። ወዲ ተስፋይ እዩ ነይሩ ሽዑ፣ መንግስቲ ወዲ ተስፋ ሓጎስ እዩ ነይሩ መራሒ ሓይልና። ሓሊፎም ንሳቶም ንድሕሪት፣ ንሕና ኸዓ ኣብ ግንባር ከምዚ ኢልና ነይርና። ኣብ ጎልጎል ከላ ከነጥቅዓለን ኢሉ እዮም። ድሕሪ እየ ዝምለስ ዘለኹ። ንመን እየ ዝምለስ ዘለኹ? ንባሮንቲ እየ ዝምለሰካ ዘለኹ። ሕጂ ወዲ ተስፋይ ደሓን እጸጋዕኹም ኢሉና። ባዕልና፣ ሰናይ ዝበሃላ ቆልዑት ነይረን ሓደስቲ፣ በዓል ምሕረተኣብ ዝበሃሉ ነይሮም ፊተውራሪ፣ በዓል ዋዝል ንብሎም የማነ ዝበሃሉ ነይሮም፣ በዓል መክት ዝበሃሉ ነይሮም ቆልዑት። ኩላቶም እዚኦም ንኣሽቱ እዮም። ሕጂ ከምዚ ግበር እንድሕር ኢለዮም ይሰምዑን። ኣብ ባሮንቲ እዩ እዚ። ኣብ ባሮንቲ እዛ ጨጓር ታባ ዝብለካ ዘለኹ፣ ደይ ሓጺር ሓጺር ክገብረ ደልየ እምበር ብዙሕ ኣሎ። ከነተኣሳስራ ግን ምስታ ናይ ግንባር ከረን ስለ ዘለና፣ ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ፣ ቃልሲ ደቂ ኣንስትዮ ኤርትራ ኣብ ዝኾነ ይኹን ኩርናዕ ናይ ዓለም ከይድካ እውን ንዑ ዝዳረግ ዝርከብ ኣይኮነን። ከምዚ ጠቕሶ ዘላ በዓል ተጋዳሊት ሃዋርያት ሃብተ እውን ኣዝዩ ንጽንኩራት መድረኻት ሓሊፈን፣ እሞ ድማ ብፍላይ ኣብ ሳሕል ዝነበሩ ጎቦታት እምባ ደንደን፣ ሪጎለ፣ ፋርኔሎ፣ ዋንጫ፣ ግሎብ፣ እዚታት ቦታ እዚ ኣዝዩ ኣጻድፍ እዩ። ኣብኡ ክትጠቕሲ ከለኺ ዓንተይ እውን ዝጠቐስክዮ ነይሩ ሃዋርያት ሃብተ፣ እቲ ምስቲ ጎቦታት ምስቲ ምረቱን ጽንኩርነቱን ብፍላይ ደቂ ኣንስትዮ ኮይንክን ከመይ ትምክትኦ ነይርክን? እስከ ናብኡ ብምምላስ ዝተሰውኣ ታሪኽ ናይ ደቂ ኣንስትዮ እንተላ እውን እናጠቐስኪ እስከ ኣብዚ እንታይ ትብልና? ጎቦ ጎቦ ኮይኑ ይስምዓካኒ፣ እቲ ሩባ ኸዓ ሩባ ኮይኑ ይስምዓካኒ። ኣነስ ከም ኣነ ብሩር ተስፋዝጊ ካብተን ስዉኣት ጅግና እያ። እልል እንድሕር ኢልካስ ንሓደ ዋላ እቲ ፈርሒ ነብሲ ዝሓዘ ሰብ እኮ ዘይፈርሕ የለን። ነብሲ ሒዙሲ ነብሱ ሰገጥ ዘይብል ሰብ የለን። ምኽንያቱ ህይወት እያ። እልል እንድሕር ኢልካ ግን እቲ ፈርሒ ጸኒሑ፣ ዋእ፣ ጓል እኮ እያ እዚኣ እልል ትብል ዘላ። ኣጆኻ እስከ እንድሕር ኢልካ ወዲእኻ። ሕጂ እቲ እልል ምስ በልካዮ ንጸላኢ ተጥቅዖ፣ ሞራል ወድቕ፣ ንስኻ ኸዓ ብጻይካ ኸዓ ይሕብሕብ ኣሎ። ኣብዛ ኣዳል ዝብለካ ዘለኹ ሕጅስ ሓንቲ ካብኦም ፍሮይ ንዲ ሓፋሽ ኢና ንብላ። ሰይቲ ወዲ ቀሪን ዝነበረት እያ። 24 ሰዓት ኣዲ ሓፋሽ እያ ትበሃል እምበር ፍሮይ ንዲ እያ ትጽዋዕ። ነቲ መጠኑን ብምሉእ እያ ትዘውር ነይራ። ተሰዊኣ፣ ኣብ ናይ ባሮንቲ እያ ተሰዊኣ። ኣብ ደንደን ክንደይ ጸኒሕኺ? ነዊሕ እየ ገይረ። ደንደን ከ ንኣብነት ተወሲድና ነደን። ደንደን እሞ ዳርጋ 10 ዓመት ብውሕስ ጌርና ክኸውን እብል ኣነ። ሕጂ ርስዖ ኣለኹ፣ ዋላ እቲ ዓመተ ምህረታት፣ ዋላ እቲ ዕለታት፣ ዋላ እቲ ግዜታት ሲ ክነውሓኒ ይኽእል፣ ስለ ዝነውሓኒ ነይሩ። ብወገነይ ግን ዳርጋ 10 ዓመት ገይረ እብል። ካብቲ ኩሉ ኣብነት ዕርድታት ወሲድና ሕጂ በዓል ዋንጫ፣ ሪጎለ፣ ደንደን ወሲድና ኣለና። ንኣብነት ክኾነና እተን ኣብኡ ዝነበራ ደቂ ኣንስትዮ፣ እቲ ናይ መኸተ ሓይለን፣ ተጻዋርነተን፣ ጅግንነተን እስከ እትው እዮም ናብቲ ዓንኬል ንተኸታተልቲ ኤኤምኤን። ሕጂ በዓል ፍሮይን ዝብለካ ዘለኹ እዚኣን፣ በዓል ትርሓስ ሸመን ነይረን፣ ብወገንና ማለት እዩ። በዓል ኣዜብ ዝበሃላ ነይረን፣ ሓሊም መንተል ንብላ ነይርና። ብዙሓት፣ ኩለን በቲ ኣሃዱና መሰረት ኣጀጋኑ ንጀጋኑ፣ በዓል ጓል ሻምበል ኣለዋ፣ ገነት ጓል ሻምበል፣ በዓል ቅዱሳን ተወልደ ኣለዋ። ብዙሓት እየን። እንታይ እዚአን ሕጂ ናጽነት ርእየን ድየን ተሰውኣ? ኣለዋ፣ ኣለዋ። ተሰውኣ ከለወን ኣብ በዓል ኣዜብ ዝብለካ ዘለኹ፣ በዓል ታትርሓስ ዝብለካ ዘለኹ፣ ኣብ በዓል ፋርኔሎ ተሰውኣ እየን እዚአን። እዛ ፍሮይን ዝብለካ ዘለኹ ኣዳ ሓፋሽ ኣብ ባሮንቲ ተሰውአት እያ። ኣብ ባሮንቲ ክትስዋእ ከላ ከዓኒ ሓፋሽ፣ ሓፋሽ ናይ ብሓቂ። ሕጂ እቲ ሓፈሻዊ ግን ንጸላኢ ብጥይት ብብረቱ ክትብል ከለኻ፣ ሩባ ይዓጠካ። ኣብ በዓል ባሮንቲ እኳ ጨው፣ ጨው ኣብዛ ጫፍ ናይ ዕጥቅኻ ስርቕ ኣቢልካ ኣብታ ጓል ብሽግሊትካ ጨው ደቕምጠላ ሰዓት ነይራ። ነዛ ጨው እንታይ ንገብራ? ኣብ ማይ ነእትዋ። ማይ ምስ ኣተኻ ትርህጽ ምሽ ነታ ማይ ውጽውጽ ኣቢልካ፣ ዋ፣ ኣብታ ብረሾ እንድሕር ኣእቲኻያ ብፍላይ ንስኻ ህይወትካ መሊስካ ኣለኻ። ማይ ህይወት እያ። ጨው ተሰቲኻ ሳልስቲ። ኣብታ እዋን እቲኣ ሰለስተ መዓልቲ ድን ኣርባዕተ መዓልቲ ጌርና ኣብ ጋንታና ንባዕላ መድፋዕጅያ ነይራ እታ ጋንታ፣ ሓፈሻዊ ብሬን ማሽን ጋን ኣላታ። ሓንቲ ማሕሲ መጺኣና። ትዋዝል ዝብለካ ዘለኹ፣ ዋይ፣ እዛ ከብድናስ እንቋዕ ብድሕሬና ኮነት ሒዛትና ምጸደፈት። ምኽንያቱ ሓንቲ ፍርስ ስጋ ኢና ሒዝና። እታ ማሕሲ ሲ ኣብ ጋንታ ምሉእ እሞ ጀጋኑ ደልድምንዋ እታ ሰብኡት ሒዝካስ ሓንቲ ስጋ ኣበይ ቦታ እዚኣ? ኣብ ኣዳል። ዝሓረድኩምላ። ዝሓረድናላ። ዝኸበርኩም ተኸታተልቲ ኤኤምኤን፣ ምስ ተጋዳሊት ሃዋርያት ሃብተ ጓል ሃብተ ኢኹም ትከታተሉ ዘለኹም። ካልኣይን ናይ መወዳእታን ክፋል ከም መቐጸልታ ናይቲ ዝሓለፈ ቀዳማይ ክፋል ሃዋርያት ሃብተ ጓል ሃብተ እታ ማራኺት ኮሎኔል ብዝብል ዘቕረብናልኩም፣ ሎሚ ድማ መቐጸልትኡ ሒዝናልኩም ክንመጽእ ኢልና መቐጸልታ ኢና ንገብር ዘለና። ጓል ሃብተ፣ ኣብ ኩሉ ኩርናዓት ናይቲ ቃልሲ ኢኺ ተሳቲፍኪ። ብዙሕ ግዜ እውን ኣብቲ ጽንኩርን መሪርን ናይቲ ቃልሲ እናኣተኺ ክሳብ ናጽነት ብኸምኡ ኢኺ ሓሊፍክዮ ነቲ ጉዕዞ። ኣንቶይ፣ በዓል ዋንጫ፣ ሪጎለ፣ ፊደል ፐ ገለ ምስ በልኪ እንታይ ዘኪርክኒ? ሓንቲ ነጥቢ ዘኪርክኒ። ኣብቲ እዋንሲስ ካብ ኤውሮጳ፣ ካብ ኣሜሪካ፣ ካብ ገለ እንዳመጹ ኤርትራውያን ምዕባሌታት ናይቲ ሰውራ ክርእዩ፣ ንዕርድታት ተጋደልቲ ክርእዩ፣ ጅግንነት ተጋደልቲ ክርእዩ ይመጹኹም ነይሮም ክሳብ ኣብቲ ግንባራት፣ ኣብቲ ርሱን ግንባራት። ሓንቲ ስእሊ እውን ካብዚ ኩሉ ሒዝክልና መጺእኺ ዘለኺ፣ ተኸታተልትና ብዙሕ ስእሊ እያ ሒዛትልና መጺኣ ዘላ። ኣብ መንጎ መንጎ ዘዕላልና ናባኹም ከነብሎ ኢና። ሕጂ ግን ደልያ ዘለኹ እዛ ስእሊ እዚኣ ትከታተልዋ ዘለኹም ካብ ደገ እዩ መጺኡ። እዚ ኣብዚኣ ዘሎ የማናይ ወገን ዘሎ ካብ ደገ መጺኡ፣ ዘመዱ እዩ እቲ ምስኡ ዘሎ። ዘመዱ እዩ። ምስኡ ተሳኢሉ፣ ምስ ኩሎም ብጾት ተጋደልቲ ዝነበሩ እውን ተሳኢሉ። ሓንቲ ግን ምስቲ ዘመዱ ዝተሳእላ እዩ። ነዚኣ ምስ ተሳእላ ንሱ ንደገ ከይዱ፣ እዚ ምስኡ ዝተሳእለ ናቱ ዘመድ ድማ ኣይጸንሐን። ብኡ ንብኡ ተሰዊኡ ማለት እዩ። ብዙሕ ከምኡ ዝኣመሰለ ኣሎ። ነቲ ምዕባለ ዝርእዩ ካብ ኣሜሪካ፣ ኤውሮጳ ዝመጹ ዝተሳእሉ ኣብ መንጎ ናባኹም ከነብሎ ኢና። እስከ ብዛዕባ እዚኣ ገለ በልና። ኣበይ እያ እዛ ቦታ እዚኣ ልክዕ? እዚ ቦታ እዚ ደንደን እያ። ኣብ ደንደን እያ እዛ ስእሊ እዚኣ። ደንደን። ሕጂ ደንደን እታ ንኹዕቶ ላባ ቀዳማይ ከማን ጠቒሰያ ነይረ ክኸውን ይኽእል እየ። ልክዕ ኣብታ ደንደን ቀንዳ እያ። ብምሉኡ ኢኻ ተቖጻጽሮ። ንባዕሉ ናይ በዓል ቀብሪ ጻዕዳ ዝበሃል ቦታታት፣ ንጸጋምካ ኪድ፣ ብሩባ፣ እዚኦም ሓርማዝ ትብል፣ ብምሉኡ እዩ ዝቆጻጸር። ኩጀታት ኣሎ ኣብ መንጎኡ። ንሕና ግን ድፋዕ ማዕሪ እንዳኾዓትና ወጺናያ። ኣብ ደንደን ከኣ መጺኡ። እዛ ኮፍ ኢልዋ ዘሎ ሕጂ እታ እግሪ ታባ ደንደን እያ። እወ። ኣብ ደንደን እያ እዚኣ። ደንደን እያ ሕጂ እዚኣ። እስከ ሓበሬታ ክንቦም ተኸታተልትና። እዚ ኣብዚኣ ዘሎ ካብ ደገ መጺኡ ምስዞም ተጋደልቲ ተሳእለ፣ ምስ ሓደ እውን ተሳኢሉ ዘሎ፣ ምናልባት ብህይወት ኣሎ ተኾይኑ፣ ይከታተሎ ተሎ ነዚ ትካል እዚ እውን፣ ነዚ ማዕከን ዜና እዚ ደሃይ ክገብረልና እውን ተስፋና እዩ። ኣነጽር ቢሎም ሰኣልትና ከቕርብዎ እዮም ነቲ ስእሊ። ደሃይ ክገብረልና መቸም ጽቡቕ እዩ፣ ብመንገዲ እዚ ኤርትሪያን ሜድያ ኔትወርክ ገይሩ ማለት እዩ። ናብ ዕላልና ክንቅጽል፣ ጓል ሃብተ፣ ኣብ ሕጂ እውን ካብታ ደንደንን እምባ ደንደንን ዋንጫን ፊደል ሪጎለ፣ ፊደል ፐ ኣይንወጽን ኢና። ኣብ ደንደን ከለኹም፣ ኣብ ዋንጫ ከለኹም፣ ሪጎሎ ከለኹም፣ ፊደል በ ፋርኔሎ ከለኹም፣ ማይ ካበይ ተምጹ ነርኩም? ኣብቲ ክትሪኦ ከለኻ ከምዚ ኢሉ ዝጎቦ እዩ። ከመይ ኢልኩም ትድይብዎ ነርኩም? ማይ ከ ካበይ ተምጹ ነርኩም ኣብቲ እዋን እቲ? ካብ ሩባ ምዖ። ንዓይ ዘተባብዑ፣ ንዓይ ዝኣልዩ ብዙሓት እዮም ነይሮም። ካብ ሩባ ምዖ ግን ይመጸካ። ብታርታ ጌርካ እንዳተቐበልካ፣ ነቲ ሓደ እንዳተቐበለ፣ ነቲ ሓደ እንዳተቐበለ፣ ካብኡ ከማይ ትሰቲ። ካብ ሩባ ምዖ። ካብ ሩባ ምዖ። ደንደን ከኣ ኣብኡ ኮንካ ንናቕፋ ብምሉኣ እየ። ንናቕፋ ክሪኣ ከኣ እሳተን ንናቕፋ ኣብኣ ኮይነን ስለ ዝረኣያ ቅድም ቅድሚ ምህራማ ከኣ ናቕፋ ኣብኡ ዘሎ ምዉት ቦታታትን ኩጀታትን ከም ቀረባ ጥራይ ዝመስላ። ናቕፋ ሕጂ ኣብኡ ከላ ዕንየና እያ። ቁሩብ በሰላ ዘላታ እታ ሓወልቲ እታ መስጊድ እያ። ካልእ ግን ነዲዱ እዩ ቀደም። ኣብ ግዜ ናይ ደርጊ ናይ ሃይለስላሰን ከኣ እዚ ኲናት ተኻየደ ተረባረበሉ እዩ። 76 ንዕኡ እጽርዮም ዝኸዱ እዮም። ዓንዩ እቲ ህዝቢ ሃዲሙ። ግን እንታይ ዘኪርክኒ ጓል ሃብተ፣ ማይ ኣብ እምባታት ፊደል ፕ ከለኹም ደንደን ከለኹም ካብ ሩባ ምዖ ተምጽኡ ነርኩም። ሩባ ምዖ ኣዝዩ ታሕቲ ዘሎ፣ እቲ ድፋዓት ድማ ኣዝዩ ንላዕሊ ዘሎ ብዝባን ኢኹም ተውጽኦ ነርኩም መስለኒ። ከመይ ነይሩ እቲ ጽንኩርነት? ጽንኩር ደኣ እሞ እታ ማይ ጀሪካን ጥራይ ዘይኮነስ እቲ ጉናድ ተሰኪሞሞ ክወጹ ከለዉ ከማን ጽንኩር እዩ። ጉንዲሲ እንታይ እሞ ክብል እንድዒ፣ ሕጂ ብዚ ሰዓት እዚ 10 ሰብ ክስከምዎ ኢልካ፣ እዚ ካብዚ ረጉድ ጉንዲ ኢና ንወስድ ነርና። ካብ ታሕቲ? ካብ እግሪ እንዳተበራረኻ ይረኣየካ እዩ ኣብ ገለ ገለ። ብዝያዳ ንዓይ ኣጸቢቕም ዝረኣዩኒ በዓል ኣርኣያ ንብሎም፣ ኣርኣያ ጉንዲ ንብሎም፣ ማሽንጋን እዩ ነይሩ። ቀጻሊ ይረኣዩ። ጓላ ትኹን ወዳ ትኹን ግን እንዳተሰከመት ዕንጨይቲ ናብኡ ክትኣሪ ከማን ካብኡ ኩላ ከማይ እያ ትወፍር ነይራ። ደኺመ ምባል የለን። የለን። እዚኣ እውን ኣምጺኽልና ዘለኻ ሓንቲ ጓል ሃብተ፣ እዚኣ እውን ኣብዚ ዘላ ምዕባለ ሰውራ ክትርኢ መጺኣ ሓንቲ እዚኣ ሲቪል ተኸዲና ዘላ፣ ዝኸበርኩም ተኸታተልቲ ትረኣየኩም እንተለያ ሲቪል ተኸዲና ዘላ ምስ ብዙሓት ተጋደልቲ ተሳኢላ ዘላ፣ ካበይ ሃገር ምምጻእ ዝክርያ? ኣይዝክርዮን ኢኺ። ብዝኾነ ካብ ኤውሮጳ ኣሜሪካ እዮም ዝመጹ ነይሮም ተኸታተልቲ ኤሜን። ንሳ እውን እዛ ኣብ ማእኸል ዘላ ሲቪል ተኸዲና ምስዞም ብጾት ተጋደልቲ ተሳኢላ ዘላ፣ ብህይወት ተላ ኣብ ዘላቶ ኩርናዕ ናይ ዓለም ተሃሉ ደሃይ ክትገብረልና እዚኣ እውን ተስፋና እዩ። ከምዚ ጓል ሃብተ እውን ጠቒሳሃልና ነይራ ዓንቶይ። እዞም ኣብዚ ትርእይዎም ዘለኹም ብዙሓት ተጋደልቲ ዳርጋ ሓደ ርብዖም ሓደ ሲሶ ዝተሰውኡ እዮም። ብህይወት ናጽነት እውን ዝረኣዩ ኣይኮኑን፣ ገለገለ እውን ብህይወት ኣለዉ። ብዝኾነ ኣነጽር ቢልና እዚኣ እውን ከነምጻልኩም ኢና። እዛ ኣብኡ ምዕባለ ክትርኢ ምስዞም ተጋደልቲ ተሳኢላ ዘላ፣ ሲቪል ሓፋሽ ውድባት ኮይና ሜዳ ኣትያ ተሳኢላ ዘላ ግን ካብ ደገ ዝመጸት ሕጂ እውን ብህይወት ተላ ደሃይ ክትገብረልና ደጊምና ነተሓሳስብ። ኣብቲ ዕላል ክትቅጽሊ ጓል ሃብተ። እወ፣ ናቕፋ ዓንያ እንድያ። እቲ ዘሎ ምዉት ቦታን እዚ ኩሉ ሰጊረን ንኽበጽሓን ናቕፋ ንኽሕዛን ድሕሪ ሒዘን ከኣ ክወጻ ኣይክእላ። ዳግማይ 76 እየ ክምለስ። ህዝባዊ ግንባር ግን ካብ ቀብሪ ጻዕዳን ደንደን ክሓልፍ ኣይከኣለን። ሒዝዎ ተቖጻጺርዎ። ደሓር ዋላ ደንደን እንተሓዛ ምስናይ ኣጽዋር ብዝሒ ዋላ ካብ ደንደን ከማን ድርብያና ነይረን እየን፣ በዓል ፋርኔሎ ንብሎ። ፋርኔሎስ ኣብ ትሕቲ ሃሃንካ ካብታ ፋርኔሎ ብጣሻ ነይራ፣ ነጺት እዩ፣ ጸኒት እዩ። ላጅን ንብራ ብኣ ነይራ። ኣኻውሕ ነይሩ እዩ፣ እቲ ኣኻውሕ ተፈናቒሉ እዩ። ብምሉኡ ዋላ ብርጌድ ኣብኡ ባህሊ ብቐዳማይ ጠቒሰዮ ነይረ፣ ኩሉ ይካየድ ነይሩ። በዓል ትርሓስ ዝበሃላ ኸኣ እዘን ናይ እንዳ ሳልሰይቲ ሓይሊ ከኣኒ ኣብኤን ክስታይ ኮይነን። ሕጂ እቲ ሓፈሻዊ እስቲ ኩሉ ህይወትሲ መሪር፣ ጽንኩር። ከመይ ጌርካ ከ ንዕኡ ዳም ሕጂ ሓደ ዋላ ኣብቲ እዋን እቲ ኣብኡ እንተተመሊስካ ነቶም ጀጋኑ ኢኻ ትዝክር። ምኽንያቱ እቲ ጥሜት ኣሎ፣ መስዋእቲ ኣሎ፣ መውጋእቲ ኣሎ፣ ኩሉ ሽግር ኣሎ። ግን ከም ደይ ናትካ ክትቆጽሮ። ምኽንያቱ ዕላማ ኣለካ። ዕላማኻ ስለ ዘለካ ነታ ዕላማኻ ብኸመይ መሰረት ትኸይድ ጥራይ እያ ትድለ። ገሊኡ እውን ኣብ ዝሓለፈ ጠቒስናዮ ስለ ዝነበርና ኢና ጽሙቕ ጽሙቕ ነብሎ ዘለና ጓል ሃብተ። እዛ ስእሊ እዚኣ እውን ናይ ፖሊስ እያ። መን እዩ ስሙ? ኣማኑኤል ፖሊስ። ኣማኑኤል። ኣማኑኤል። ኣማኑኤል ሓድጉ ፖሊስ። ዝኸበርኩም ተኸታተልቲ ኤርትራ ሚድያ ኔትወርክ፣ እዚኣ ኣምጺኣትልና ዘላ ስእሊ ሓንቲ እዚኣ እውን ኣብ ግዜ ቃልሲ ዝተሳእለ ኣማኑኤል ሓድጉ ፖሊስ እዩ። እንታይ ኢኹም ነይሩ ኣብዚ እዋን? ናይ ምንታይ መራሒ ነይሩ እዛ ስእሊ እዚኣ? መራሒ ብርጌድ ነይሩ። ኣብቲ እዋን እቲ? እወ። እዛ ስእሊ እዚኣ እኳ ምሳና ኣይነበረን፣ ግን ምስአን ኣብ ካልእ መገዲ ረኺብዎ ስኢልዎ ግዲ ኮይኑ፣ እወ። ምስአን መጺኣትኒ፣ ኣነ ኸዓ ሒዘያ። ንፖሊስ ብኣጋ ኣይተራኸብናን፣ ኣብ ከለና ብደገ ደገ ኢና። ድሕሪ ናጽነት ግን ገጊኒ ድዩ ገግየዮ እንዳረኣየኒ ሓሊፈ እየ። እዚኣ ነብሰይ ነቕፋ። እወ። ምኽንያቱ ሰላም ክብሎ ነይሩኒ። ንሳቶም ኣይገግዩኻን እዮም። ንስኻ ግን ክትጎግዮም ኢኻ። ናይታ ብንእሽቶኻ ዝርእዩኻ ንሳቶም ኣይጎግዩኻን እዮም። ዝኸበርኩም ተኸታተልቲ ኤኤምኤን፣ ሕጂ እውን ሓንቲ ደምጻትልና ኣላ ስእሊ ናብኣ ከብለኩም እየ፣ ባዕላ ክትምስክራ እያ። እዚ ምስ በዓል ቤትኪ ከለኺ ተሰኣልክዮ እዩ። ሰኻዋ። ወዲ ማና? ኣበይ ቦታ እያ እዚኣ? ደንደን፣ ኣብኣ። ኣብ ደንደን እያ እዚ እዚኣ። ከውሕቲ የማን ጸጋም፣ እቲ ጸጋመይ ዘሎ ንዓይ ከውሒ እዩ። ሽዓ እያ ኸዓ። ድሕሪ ክንደይ ካብዛ ስእሊ ስውእ ኣሎ በዓል ቤትኪ? መጻምድኺ? ኣብ 47 ዝኾነ ኲናት ክገልጸልካ ዝጸናሕኩ። ድሕሪ ክንደይ ዓመት ማለት እዩ? ካብዛ ስእሊ እዚኣስ ድሕሪ ክንደይ ዓመት? ድሕሪ 2 ዓመት፣ 3 ዓመት ስውእ ኣሎ። ምርብራባት እያ፣ ምርብራባት ከሎ እዩ ተሰዊኡ። 47 ኣፍዓበት ወጺኣ፣ ዋላ እዞም ከምዚ ዝብለካ ዘለዉ ምሩኻት ማሪኹ፣ ብድሕሪኡ ኢዱ ተሃሪሙ ነይሩ፣ ቀጥታ ተመሊሱ። ኣብ 47 ከለና ኸዓ ብሞርታር ተሰዊኡ። እዚኣ ካበይ ቦታ ኢኻ ተሰኣልክያ? ጓል ሃብተ። እዚኣ ኸዓ ምስ ሰሎሙን እዩ ሽሙ። እዚ ምሳኺ ዘሎ? እወ፣ ሰሎሙን እዩ ሽሙ ኣሎ። ብህይወት ስጋብ ሕጂ ኣሎ እየ ዝብል። ኣይተራኸብናን፣ ግን ኣብ ቁሩብ ቁሩብ ግዜ ተራኺብና። ናጽነት ኣስተማቒሩ እዩ። እወ። ትምህርቲ ካድር ነይረስ ክመጽእ ከለኹ እሰን ሓፍቲ ሕርሻ ሒዝወን ስለ ዝነበረ፣ ነዚኣ ዝሰኣለና ከዓኒ ልክዕ እታ ቦታ? እወ። ኣበይ? ናቕፋ። ናቕፋ። ናይ ክፍሊ ሕርሻ ናይ ብርጌድና ነይሩ። እወ። ኣብኣ እቲ ንወዲ ኳዳስ ዘመዱ እዩ መጺኡና ነይሩ ሽዑ እሱ። እሱ ካበይ መጺኡ? ካብ ደገ። ዋላ እዚኣ ከምኣ እያ። ካብ ደገ መጺኡ ዝሰኣለኩም እዩ። እወ፣ እዘን ማናቲለ ናይቲ ብርጌድ 70 እየን ነይረን። ሰሎሙን ምስአን ስለ ዝነበረ፣ ክስእለኩም ነዘን ማንቲለ ሒዘ ኢሉና። እሱ፣ ኣነ ሽዑ ካብ ትምህርቲ ካድር እየ መጽየ። ሕራይ ኢልና፣ ክንደይ ዙርያ ካድር? 20 ነይረ። ሽዑ እናኸደይ እንዳኸድኩ ከለኹ፣ ነዚኣ ተሳኢልካ። ተኸታተልቲ ኤሪትሪያ ሚድያ ኔትወርክ፣ ኣይዋ ጓል ሃብተ፣ እቲ ናይ ሽዑ ንእስነት፣ ብጽሕነት፣ ኩሉ ነገር፣ ብዝኾነ ናብ ዕላልና ክንከይድ። ጓል ሃብተ፣ እሞ ዳርጋ እቲ ሰፊሕ ጉዕዞ ታሪኽኪ፣ ኣብ ዝሓለፈ እውን ተናኺፍናዮ ኢና፣ ሎሚ እውን ኣቲናዮ ኢና። ናብ ምስ ግዜና እውን እናጠቓለልና ክንከይድ፣ ድሕሪ እቲ ኩሉ ጉዕዞ ሓርነታዊ ቃልሲ፣ ናጽነት ኮይኑ 1991 ዓርቢ መዓልቲ 24 ጉንበት ኣበይ ኮንኪ ተበሲርክዮ ነዚ ፍረ ጻማ እዚ? ወጀባ ትበሃል ቦታ ሓራስ ስለ ዝነበርኩ ወጀባ። ወጀባ ነይርኪ? ወጀባ ትበሃል ን17 ናህና ስለ ዝነበረ ነዛ ቆልዓ ፍቕረይ ሽማ ሓራስ ነይረ። ነዚኣ ዲኺ ሓራስ ነይርኪ? ራእይዋ፣ ነዚኣ ሓራስ ዝነበረትሉ እያ ናጽነት ተበሲራ ኣብ ወጀባ ኮይና ከም ዝጠቕሶ ዘላ። ኣብ ጓል ሃብተ ሽዑ እንታይ ተሰሚዕክስ? ባእ፣ ሕልሚ፣ ሕልሚ። ናጽነት ሕልሚ። ምኽንያቱ ናጽነት ክትርኢ ኢልካ ትሓስብ ኢኻ። እቲ ባህሪ ዘምፅኦ ድዩ እቲ ካልእ ካልእ ዘምፅኦ ከዓ ኣብ ከምዚ ኣቲና። ስለዚ ሕልሚ ንዓይ ናፅነት። ድሕሪ ክንደይ ነስመራ ኣቲኽያ ሽዑ ምስ ሰማዕኽዮ እዚ ብስራት እዚ? ኣብ ሰናይ ሳልሳይ መዓልቲ ድዩ ኣብ ራብዓይ መዓልቲ? ኖ፣ ኖ። ኣብ ድሕሪ ወርሒ እምበር። ድሕሪ ወርሒ። እሳ ናይ 8 ወርሒ ነይራ ሽዑ። እንታይ ዝበሃላ እዘን ክስታይ ነርና፣ በብታራ ኢና ነርና። በብታራ ኣስመራ በፂሐ ድሕሪ 3 መዓልቲ፣ ድሕሪ 4 መዓልቲ መፂአ ተመሊስና። ጠቓሊልና ሽዑ ኣቲና። ድሕሪ ወርሒ ኢኺ ግን ኣቲኺ? ድሕሪ ወርሒ ኣቢልና ኣቲና። ማለት ደንጎናን ኣዋር ምናልባሽ ግዜ ወሲዱ ክኸውን ይኽእል፣ ኣይደንጎናን። ቀልጢፍና ሽዑ። ኣስመራ ስድራ ቤትኪ ነዊሕ እዋናት፣ ነዊሕ ዓመታት ተፈሊኽዮም። ስድራ ቤት ከመይ ጸኒሕኪ ሽዑ? ኣስመራ ከ ከመይ ጸኒሓትኪ? እስከ ቁሩብ ምልስ ኣብልዮም። ጽቡቕ። ኣስመራ ደኣ እሞ ከምቲ ዝገደፍክዋ ኣይኮንኩን ኣነ። ኣስመራ ተበሳቢሳ ጸኒሓ፣ ኣስመራ ካልእ ካልእ ኮይና ጸኒሓ። ግን ምእታው እኳ ንባዕልኻስ ሕልሚ እዩ ዝኾነካ፣ ዝስምዓካ ስምዒታስ ካልእ እዩ። ስድራ ቤታትኪ ከመይ ጸኒሑ? ደሓን እዩ፣ ጽቡቕ፣ ጽቡቕ። ብህይወት ጸኒሖም ዶ? ጽቡቕ ጸኒሖም። ገለ ጎዲሎም ጸኒሖም፣ ገሊኦም ከኣ ጽቡቕ ጸኒሖም፣ ዋላ ሓንቲ። ግን ኣዴኽን ኣቦኽን ጸኒሖምኺ ዶ? ኣቦይ ጸኒሑኒ፣ ኣደይ መይታ ጸኒሓትኒ። እቲ ናጽነት ግን ርኢናዮ፣ ኣስተማቒርናዮ። ጠፊኡ ዝነበረ ክመጽእ ኢልካ ዘይትሓስብ ዝነበርካ፣ ዝጠፍአ ክመጽእ ኢልካ ትሓስብ ግን ኣይትቕበሎን ኢኻ። ትሻዊ መቸም ምንባር ሓያል እዩ። ሃዋርያት ሃብተ ጓል ሃብተ ነዊሕ ጉዕዞ ኣብ ተዋጋኢ ሰራዊት ነይራ፣ ናጽነት ኮይኑ፣ ምጥያስ እውን ድሕሪኡ መጺኡ እሞ፣ ህይወት ሰላም ከመይ ተቐቢልክዮ? ድሕሪ ናጽነት ዝነበረ ህይወት ከመይ ቀጺልክዮ? ኣብ ምንታይ ሞያ ተዋፊርኪ? ኣብ ምንታይ፣ እስከ እቲ ህይወት ከመይ ቀጺሉ ብሓፈሻ? መንግስታዊ ስራሕ እሰርሕ ኣለኹ። እቲ ሓፈሻዊ ግን እቲ ቃልሲ ዘሕለፍክዎ ዘይኮነ፣ እቲ ቃልሲ ኣብዚ ሕብረተሰብ እዩ ንዓይ በርቲዑኒ። ድሕሪ ናጽነት እዩ ብርቱዕ። እዚ ሕብረተሰብ እዚ ወይ እቲ ናይ ሕብረተሰብ ናይቲ ክትከይድ ሓያል እዩ። ቃልሲ ግን፣ ብረታዊ ቃልሲ ግን ናይ ብሓቂ ጥዑም እዩ። ኣብቲ ህይወተይ ኣነ ክጥምቶ ከለኹ እንድሕር ኮይኑ ጥዑም እዩ። ምኽንያቱ ሓደ ዕላማ ኣለካ። ካልኣይ ነገር ከኣ ናጽነት ክኣትየ ትብል ሓሳብ ኣይነበረካን። ናጽነት ርኢኻ እሞ እቲ ህይወት እቲ ከም እንደገና ሄ ኢልካ ክትጅምር ከለኻ ግን ሓያል እዩ፣ ብርቱዕ እዩ። ጓል ሃብተ፣ ብዘረባኺ ኣብቲ ጉዕዞ ሓርነታዊ ቃልሲ ኣንጻር ደርባዊ ቃልሲ ተቓሊስኪ ዝኣተኺ ስለምንታይ እቲ ኣብ ናጻ ኤርትራ ዝጸንሐ ሕብረተሰብ ክሕይለኪ ክኢሉ? እስከ ኣብዚ ንተኸታተልትና። ምኽንያቱ ረቂቕ እዩ። እቲ ሕብረተሰብ እዚ ረቂቕ እዩ። ምኽንያቱ ናይ መግዛእቲ ባህሊ ጸኒሕዎ። ነቲ ናይ ባህሊ መግዛእቲ ዝጸንሖ ክትቅይሮ ሓያል እዩ። ወዲ ኣፈወርቂ ከምኡ ነይሩ። ኣብ ደሃሉ ሃሎም፣ ኣብቶም ጀጋኑ፣ እቶም ሓንጎል ዝነበረ እንኳ ድሕሪ ናጽነት እዩ ዝበርትዕን ገልታዕታዕን ዘሎ። ምኽንያቱ ናይ 100 ዓመት መግዛእቲ ነይሩ። ነዚ ናይ 100 ዓመት ክትሃንጾ ክትብል፣ ክትቅይሮ ክትብል ከኣ ሓያል እዩ። ኣብቲ እዋን እቲ ከም ስሪኻ ኢኻ ካብ ጸላኢ መንዚዕኻ መጺኻ ብረት ብኡ ጌርካ ክትገልጦ፣ ሕጂ ተኪኦምና ኣለዉ ብጾትና፣ ኣሕዋትና እየ ዝብል፣ ደቅና እየ ዝብል። ብረት ኣይነበረካን፣ ዓይነት ኣጽዋር ኣይነበረካን። እዚ ኩሉ መንዚዕኻ ንጸላኢኻ ክትቀትሎ ከለኻ ግን፣ እዋ፣ ናይ ህይወት ሕቶ ይግድሰካ ንስኻ። ከመይ ጌርካ ነቲ ቃልስኻ ተዓዊትካ ኣብ ዝብጻሕ ከተብጽሖ ጥራይ ኢኻ ትሓስብ። ወኒ። ሓደ እቲ ዕድመ፣ ካልኣይ ነገር ድልየት፣ ሳልሳይ ነገር ሃነጽቲ ነይሮምና። ሃንጹ እዮም፣ ይዛረቡ እዮም። ሓለፍቲ። ሓለፍቲ ነይሮም። ልዕሊኦም ከኣ ትፈትዎ ብጻይካ ኣብ ቅድሜኻ ዕንክሊል ኢሉ ክወድቕ ከሎ፣ ክስዋእ ከሎ ከኣ ይስምዓካ እዩ። ስለዚ ሲ እቲ ሓፈሻዊ ናይዚ ሕብረተሰብ እዚ ግን ናብ ረብሓ እዩ። እንታይ መኽብለ ምናልባሽ ኣብኡ ዘለዉ ክህልዉ ይኽእሉ ይኸውን። ዓብላል ተራ ክሪኦ ከለኹ ግን ረብሓ እያ። ረብሓ ስለ ዝኾነ ክምልከታ ዝኽእል ሰብ ኣይትሰርሕን እያ። እንታይ እንታይ ሞያታት ፈቲንኪ ድሕርና? ኣብ ዲኣተኽዋ ነገር ኢልኪ እሞ እንታይ እንታይ ሞያታት ፈቲንኪ ኣብ ድሕርና? ሸቐጥ ፈቲነ። ሸቐጥ ፈቲንኪ? ሸቐጥ ፈቲነ። ሸቐጥ ግን ኣይተዓደለትንን። ካልእ ግን ደሓን እየ። ካልእ ከ? ቀጥታ ኣብዚ ናይ መንግስታዊ ስራሕ ስለ ዝኾንኩ፣ መስገን ፈጣሪ ሰብ ንዓይ ብዓይኒ ክተደፈኒ ዝብለኒ ነገር የለን። እቲ ሓፈሻዊ ኸኣ ሰብ ክውድለ ኢለ ተበጊሰ ኣይፈልጥን እየ። ሰብ ንዓይ ዋላ ክርእየኒ ከሎ ክኸብዶ ክእል ይኸውን። ውሽጠይ ካልእ እዩ፣ ኣፈይ ከኣ ካልእ እዩ። ሕጂ እውን ኣብ መንግስታዊ ስራሕ ኢኺ ዘለኺ? እዋ። ሕጂ ዝኾነ ይኹን ነገር ጸጊምዎ ንሽግር ክፈትሕ ደኣ እየ ዝጽዕር እምበር፣ ቀጥታ ኣብ ዝኾነ ይኹን ወተሃደራዊ ስጉምቲ ድዩ፣ ኣብ ገለ መለ ገልታዕታይ ኣይኣትን እየ። ኣብቲ ሕጂ ዘለኽዮ ሞያ? እዋ፣ ኣብቲ ዘለኹ፣ ዋላ ኣብዛ ዘለኹ እየ ዘረብካ ዘለኹ። ኮይና፣ መጠንቀቕታ ግን ሓደ፣ ክልተ፣ ሰለስተ ኢለ ይህብ እየ። ድሕሪኡ ግን ዝኾነ ይኹን እቲ ስጉምቲ ከ፣ እቲ መንግስቲ ከ፣ እቲ ንዓይ ልኢኽኒ ዘሎ ትካል ከ፣ እንታይ እዩ ክገብር? እንታይ ይጽበ ኣሎ ካባይ? ልዕሊ ኩሉ ግን እቲ ምሳይ ዘሎ ህዝቢ ንረብሓ ኢሉ ዘይኮነስ፣ ንኸመይ ገይሩ ክቕየር ከም ዘለዎ መንግስቲ ኸኣ ልኢኹካ ስለ ዘሎ፣ ስራሕኻ ናይ መንግስቲ ክትሰርሕ ኸኣ ግቡእካ እዩ። ኣብ ዘረባ፣ ግን እዚ ብቕንዕና ብሓቂ ኸኣ ክኸይድ ኣለዎ። ዝኾነ ሽግሩ ከዓ ብቕንዕና ብሓቂ ክገልጽ ኣለዎ። ጽቡቕ። ኣብ ዝሓለፈ እዋናት፣ ኣብቲ ቀዳማይ ክፋል ጠቒስክዮ እንዲኺ፣ ግን ነቶም ሽዑ ዝሓለፎም ሃዋርያት ሃብተ፣ ኣደ ክንደይ ትኸውን፣ ክንደይ ቆልዑ ህልዋ፣ ክንደይ ውሉዳት ህልዋ ኾን ዝብሉ፣ እሳ እሞ ክትጠቕስልና ኣብቲ ናይ መዛዘሚ ሓሳባት ክትገብሪ ኢኺ። ንዓይ ክልተ ቆልዑት ኣለዉኒ። እዞም ክልተ ቆልዑት ግን ክወልዶም ኢለ ሓሲበ ኣይፈልጥን እየ። ንኤ ኣምላኽ እዩ። እቲ ምስ ተሰወ ነቲ ምስ ሓዝኩ ድሕሪ 7 ዓመት እየ ሕጂ ዝምድና ካልኣይ ዝገብር። 7 ዓመት ካይደንጎየን ከዓ ተሰዊኡ። ስለዚ ዝኾነት ብፀይቲ ወይ ዝኾነ ብፃይ ክወልድ እየ ክዝምድ እየ ኢሉ ኣይወፈረን። ኣነ ግን ዋላ ከም ብፆትና ዝብልዎ ሓፈሻዊ መቸም እቲ መርዓ ምስ ተፈቕደ፣ ምኽንያቱ መንግስቲ ንህዝብናሲ ብደገ ደለዉ፣ ብኣስመራ ደለዉ ኣምሓሩ ይቐትሎም ኣሎ። በዚ ኸዓ ንሕና መስዋእቲ ይጋጥመና ኣሎ። ኤርትራ ጽባሕ ንግሆ መተካእታ ክንወልደላ እንድሕር ኮይንናስ ክንምርዖ ኣለና። ድሕሪኡ 77 ምስ ተፈቕደ ምስ መጻና ንሕና ግን ዋላ ነበረ ኣብቲ ደረከብኩሉ እየ ዝዛረብ ዘለኹ። ዋላ ንሕናሲ ክንደይ እቶም ኣወዳት እዮም ዝበዝሑ። ኣዋልድ ግን በጻብዒ ንኣብነት ኣብ ብርጌሲ ወይ ኣብ ቦጦሎኒስ ትሽዓተ ኣዋልድ ትመጸን ከለኻ ንመን ኢኻ ክትበጽሕ? ኣይትበጽሕን ኢኻ። ኣብ ከምዚ እዋን ግን እቲ መርዓ ምስ ተፈቕደ ብዙሕ ሰብ ተዛሪባ እያ። ተዛሚዱ። ተዛሚዳ፣ ተዛሪባ። ግን መንግስቲ ባዕሉ ስለዚ፣ ውድብ ባዕሉ ስለ ዝጎስጎሰሉ ተዛሚዱ ወሊዶም። 30 ብሓንሳብ ተመርዓው ነይሮም። ኣብ ሜዳ። 60 ጽምዲ ማለት እዩ። 60 ኣባላት ማለት እዩ። 30 ጽምዲ ባዕሉ ደመርዓዎም። ብድሕሪኡ ግን ብ3 ድዩ ብ10 ድዩ ብኸም እንዳበለ ኩላ ክሳብ ናጽነት ከይዱ። ናጽነት መጽያ። ጓል ሃብተ ግን ድሕሪ ናጽነት ኣይተዛመድክን? ኣይተዛመድኩን። ምኽንያቱ ነቶም ዘለውኒ ከዕቢ ኢለ ስጋዕ እዛ ሰዓት እዚኣ ኸዓ ምስ ደቀይ ኣለኹ። እቲ ሓፈሻዊ ኸዓ እዚ መስል። ከም በዓል ፍሮይኒ ሓንቲ ወሊዳ ሰዊኣ፣ ሴት ወዲ ቀሪን። በዓል ኣበባ ሽም ባሕሪ ዝበሃላ ወዲ ወልዱ። ሃይለ ስላሴ ወልዱ። እወ። በዓልቲ ቤቱ። በዓልቲ ቤቱ ከይወለደት ተሰዊኣ። ክንደይ ብጾትና እምበር፣ ክንደይ ብጾትና። ሓደ ክልተ ዋላ ነቲ ወሊድና ከማን እኮ ሓንጎልና ተቐቢልዎ ኣይኮነን። እቲ ሓፈሻዊ ግን እቲ መንግስቲ ይወለዱ ኢሉ ባይታ ሰሪዕሎም ኢና ነቶም ቆልዑት። ኣብ ሜዳ ከይተረፈ። እወ፣ ባይታ ሰሪዕሎም ደሎ ባጀት፣ ደሎ ስቤዞም ገብረሎም ነይሩ። ሕጂ ህዝባዊ ግንባር መን እዩ ተልካናስ፣ ህዝባዊ ግንባር ንሰብ ዘይኮነስ ንእምኒ ሰብ ዝገብር እዩ። ህዝባዊ ግንባር ንፍጡር ዘይኮነስ ንሰብ ሰብ ዝገብር እዩ። ምኽንያቱ እቲ ሓደ እንታይ፣ እንታይ፣ እንታይ ይገብር እንድዒ፣ ንህዝባዊ ግንባር ዝጸርፍካ ዝገይሩ ጸላእሉ ጥራይ እዩ። እዚ ረብሓ ኣምጺእዎ ዝጻረፍ ዘሎ ኣብ ስግረ ዶብ ሓደ ሓደ ከይዶም ዝዛረቡ ዘሎ ኣነ ንባዕለይ ሓንጎለይ ኣይቅበሎምን እዩ። ምኽንያቱ ሽግር ኣይፈለጡን። በጀካ ኣብ ጽቡቕ ምቾት፣ እተን ኩለን ሃገራት ዝሓለፋ ዘለዋ፣ ኣብ በዓል ቻይና በሎ፣ በዓል ሶቭየት በሎን፣ በዓል ኣሜሪካ በሎን፣ ኩለን ዘን በዓል ሃገራት ኤውሮጳ ዘለና፣ እዚ ሽግር እዚ ናህና ኣሕሊፉን እየን። ምኽንያቱ ክትመሃሮ ከለኻ ኣብ ትምህርቲ ካድር እንታይ ኣሕሊፉ፣ እንታይ ህይወት ኣሕሊፉ፣ እንታይ መን ከ ንጽቡቕ ሓስብ፣ መን ከ ንጥፍኣት ሓስብ፣ ኩሉ እዚ ኣለዉ። ኣብ እንታይ ኣሎ? ኣብ ትምህርቲ ኣሎ፣ ዋላ ኩሉ ትምሃር ዝርከብ ትምሃር። ነዚ ምስ ረኣኻ ከኣ ብጻይካ ክስዋእ ከሎ ናይ ብሓቂ ይስምዓካ። ትፈርሕ ሰብ ድዩ? ፈራሕ ዝበሃል ነገር የለን ድዩ ኤርትራዊ? ትፈርሕ ሰብ ዝነበረ ከኣ ኣብኣ ጸኒሑ ከኣ ተባዕ። ተባዕ እዩ ዝኸውን። ምኽንያቱ ጓል ኣንስተይቲ ከኣ፣ መሰል ናይ ጓል ኣንስተይቲ ከኣ፣ ኣነ ዝዝከረኒ 78 ምዝላቕ ከሎ መሰል ናይ ጓል ኣንስተይቲ ዝሓለወ ውድብ ምዃኑ ጥራይ እየ ዝኣምን። ህዝባዊ ግንባር። ሕጂ እዚ ክስቶ ከም ዝበለት፣ ክስቶ ከም ዝፈጠረት ኣይኮነን። ኣነ ኣሚነሉ ድየ ኣመንኩሉን ዘይኮነስ፣ ኣነ ኣሚነሉ ተቓሊሰ፣ ተቓላሊሰ፣ ደቀይ፣ ደቂ ደቀይ ከኣ ይቕጽልኦ ኣለዋ። እዚ ናተን ምዕባለ መጺእወን ዘሎ፣ ዝገብርኦ ዘለዋ ናይ ብሓቂ ሕብንቲ እየ ኣነ። ምኽንያቱ ኣነ ኣይተማሃርኩን። ክመሃር ከኣ ኣብቲ ዝመሃረሉ ግዜ ከኣ ናይ ሰውራ ግዳይ ስለ ዝኾንኩ። ኣብ ሰውራ ከኣ ሻዱሻይ ክፍሊ እንድሕር በጺሕካ ዩኒቨርሲቲ ኢኻ። ኣብቲ እዋን እቲ። ኣብቲ እዋን እቲ። ሕጂ ብድሕሪኡ ዝቐጸለ ኣሎ፣ እቲ መነባብሮ ህይወት ድዩ፣ ካልእ ከሎ ከሎ ኸውን። እቲ ሓፈሻዊ ግን ሻዱሻይ፣ ሓሙሻይ፣ ራብዓይ እንድሕር በጺሑ፣ ፊደል ዘይቆጸረ ክቆጽር ኣለዎ። ኣብ ግዜ ሓርነታዊ ቃልስስ ኣዝዩ ዝለዓለ መዐቀኒ መለክዒ ናይቲ ክስታይ ነይሩ። ግን ኣብ ዘረባኺ፣ ተጋዳሊት ሃዋርያት ሃብተ ጓል ሃብተ፣ ማራኺት ኮሎኔል። ዝኸበርኩም ተኸታተልቲ ኤርትርያ ሜድያ ኔትወርክ፣ ሃዋርያት ሃብተ እታ ማራኺት ኮሎኔል ተጋዳሊት ኣብ ግዜ ሓርነታዊ ቃልሲ ኮሎኔል ዝማረኸት ካልኣይን ናይ መወዳእታን ክፋል ኢና ነዕልል ዘለና። ሕጂ ናይ መወዳእታ ዕድል እየ ክህባ። በዚ ኣጋጣሚ እዚ እሞ ከም መጠቓለሊ ሓሳባት ምስቲ ሕሉፍ ጉዕዞ ናይ ታሪኽ ናይ ህዝቢ ኤርትራን ናይ ገድሊ ደቂ ኣንስትዮን እንታይ ትብሊ ብምባል ክንሰናበታ፣ መልስኺ ጓል ሃብተ። ኣነ መቸም ጽቡቕ ርእየ እየ ዝብል ዘለኹ። ጽቡቕ ርእየ፣ እቶም ስውኣትና ኸኣ ከምዚ ዘይምርኣዮም፣ ግን ናቶም ጽላል ስጋብ ሕጂ ትድለ ዕማም ይፍጸም ኣሎ። ነዚ ቃልሲ እዚ ኸኣ ክውን ክገብሩ ዝኸኣሉ ኸኣ እሶም እዮም። ናቶም ኣሰር ተኸቲልና ኸኣ ነታ ሃገር ኣብ ድብጻሓ ነብጽሓ ኸኣ ሰብ በዓልቲ ትምኒት እየ። እቶም ሰማእታት። ቻው። እዚኣ ካልእ ድብላ ነገር የብለይን። ኣብ ዝሃለወ ሃልዩ ህዝቢ ኤርትራ ግን ጥዕናን ቅሳነትን ይሃቦ። ነዚ ኩሉ ዝከታተለኪ ዘሎ ተኸታተሊ ኤርትርያ ሜድያ ኔትወርክ ኸ ኣብ ውሽጢ ሃገር ይኹን ኣብ ደገ ብኣንክሮ እዮም ዝከታተሉኺ ዘለዉ እሞ እንታይ ትብልዮም ንዓኹም ንዕኦም ከ በብዘለኹሞ ሃገራዊ ወኒ ዝሰማዕኹም ኣጆኹም ዲኺ ትብልዮም? በቲ ናትኪ ንኹሉ መልእኽቲ እስከ ኣመሓላልፊ ጠቕልል ብኣ ክንዛዝም። ንኹሉ ህዝቢ ኤርትራ፣ ተፈጥረ ህዝቢ ኤርትራ ኣብ ስደት ሃሉ ኣብዚ ሃሉ ጽባሕ ንግሆ እኳ እዚ ሽግር እዚ ተወዲኡ ቀሪብና ኢና። ዓዱ ክመጽእ ከኣ በዓልቲ ትምኒት እየ። እንታይ ሃገራዊ ተልእኾ ክህልዎ ኢኺ ተመሓላልፊ? እወ፣ ኣብ ደላታ ሃልያ እታ ቅንዕና ሒዙ እቲ ግቡኡ ፈጺሙ ምእንቲ ሃገሩ ክስየፍ። በቃ ምእንቲ ሃገሩ ክስየፍ፣ ዝብጻሕ ከኣ በጺሑ ከኣ ኣብ ሰላም ዓዱ ክነብር፣ ኣብ ስደት ክበቅዕ እየ ትምኒተይ። ተጋዳሊት ሃዋርያት ሃብተ ጓል ሃብተ፣ ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ደጊምና ደጋጊምና ነመስግነኪ። ፍቓደኛ ኮይንኪ ንተኸታታሊ ክልተ ክፋላት ዝሃብክና ርጡብ ሓበሬታ ኣብ ገድላዊ ተመኩሮኺ ምስቲ ሕሉፍ መሪርን ጽንኩርን ገድላዊ ጉዕዞ ሰውራ ኤርትራ ብሓፈሻ ብፍላይ ድማ ናይ ገድሊ ደቂ ኣንስትዮ ዘዕለልክና ኣዚና ደጊመ ብስም ኩሎም ተኸታተልቲ ኣመስግነኪ። ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ሃዋርያት ሃብተ ጓል ሃብተ እታ ማራኺት ኮሎኔል ብዝብል ኣብ ግዜ ሓርነታዊ ቃልሲ ካብተን ኮሎኔል ዘማረኻ ተጋደልትና ስለ ዝኾነት ኣብኡ ተኲርና ዝገበርናዮ ዕላል ሎሚ በዚ ካልኣይን ናይ መወዳእታን ክፋሉ ዛዚምናዮ ኣሎና። ኩልኹም ተኸታተልቲ ኤርትርያን ሜድያ ኔትወርክ ድማ ስለቲ ትህብዎ ዘለኹም ሃናጺ ሓበሬታን ምክትታልን ርእይቶታትን ኣዚና ኣዚና ነመስግነኩም። ዝመጽእ ሰሙን ብኻልእ ፍልይ ዝበለ ትሕዝቶ ክንራኸብ ኢና። ክሳብ ሽዑ ኣብ ዘዘለናዮ ሰላም ዝሰፈኖ ቅነ ብምምናይ ዝሰናበተኩም ኣዳላውን ኣቕራብን እዚ መደብ ዮናስ ኣብርሃም እየ። ምስ ሰኣልተይ ፊት ንፊተይ ዘሎ ሓድጉ ተስፋሚካኤል፣ ካልኣይ ሰኣላይና ብጸጋማይ ጎነይ ዘሎ ድማ ሰሎሙን ደበሳይና። ክሳብ ከምሎም ኣብ ዘዘለናዮ ሰላም ዝሰፈኖ ቅነ ንኹልና።